المريض بحر الغناطي ولدي جدني يوم تكخت سيفهم يوم كدحنا عخي على المريض بحر الغناطي ولدي جدني يوم تكخت سيفهم يوم كدحنا عخي أبتدنا مريض بحر الغناطي ولدي جدني يوم تكخت سيفهم يوم كدحنا عخي أبتدنا مريض بحر الغناطي عرق العيسى الذي تتحلي وبعرب بيسى الذي تحري صحين بليسى الذي تمري أبعم بليسى الذي أكلي وردعينو مقرح وزحلة تتكني بخل قدو صدق لي عظيمة من توزى مسكري وينو عندي حلال مريض لدهيتنا تنمد لبن تماليسو سكت تناسمسو كما خخر تاجري كيدان كدير عندي حلال مريض لدهيتنا تنمد لبن تماليسو سكت تناسمسو كما خخر تاجري كيدان كدير سلام تخطاتلتنا إذا channel كما يتخونوا سنايك تكونوا ناي وتر تمنيتنا بحقنانيو لومون كم وترو أقداسي قلتي فزكاير زلو زينان تنتنان حزنا لكم قريبنا لنا كسام موداتنا إذا مدى مسانا بخبر خطصنحون عدمكم لايك ناقبركم وتو ريتوهم دما قرفون بلكم نايلو مارسي از يسفح أب وتهدراو ترايزي كونه أب تكنولوجي دما زد حابي زينا ينخنري مغنياتو تكنولوجي كما يلو ናይ ቴክኖሎጂ ውድድር ክብሉና ከለዉ ንምንታይ ነቲ ቴክኖሎጂ ኣጉሊሖም ይዛረቡ ኣለዉ ክንረክብ ፍትን ኢና ኣብ ዞባና ድማ ናይ ብሓቂ ብዙሕ ዝቀያየር ኩነታት ክንረክብ ክንፍትን ኢና መጀመርያ ግን በታ ዓብ ስእሊ ክንጅምር let's start. Different kind of race for power unfolding in the US. On one side is Pentagon, on the other is artificial intelligence firm Anthropic. And the sticking points revolve around safeguards and restrictions for how AI is used. The Pentagon The biggest AI companies in the world is meeting with Defense Secretary Pete Hegseth today as the Pentagon threatens to essentially blacklist that company, Anthropic, from lucrative government contracts if the AI company doesn't lift its restrictions on how the military can use its technology. The Pentagon has a $200 million contract with Anthropic. Okay. انتهينا نسمع زلنا عبزي نبي حكي زقرم كنتاتنا زلنا أب زلنا يا مدرك أب أسرع شدشتن زلو كنتات أبتي منغو برايفت سيكتور زبهال كوربوريشنز كامبانيتات زبهالن منغستن دارغا فللي نقتركب أشجاري خوينو دلو سلمنتاي جيوبوليتيكس زورو زلو عالم سلزلنا اتوددر كل مأزناتنا خدمس كده حقرات كم على أمريكا كوربوريشنز ناس نتعلمون منغسي تنكفني بلا بلا زبلو زنبرو نو نيستر وكل خلنا أمريكا نزا أنتروبيك تبهال دلا أي كامباني ناتكم تكنولوجي نوت هدراوي تقمي كنت كمالو حبونا يبلمالو. So انتهي دايت debate. إذا كامباني دما انتهي زبل زلوا بسمع. Anthropic is getting under pressure from the Pentagon. Defense Secretary Pete Hegseth has given the AI company an ultimatum until Friday to agree to give the military full access to the company's AI models or face cuts of up to $200 million in government contracts. Hegseth reportedly demanded the AI company drop its safeguards. Anthropic, a breakaway from OpenAI, has restricted كم نريد زلنا artificial intelligence ساكت هيكونون زوم هجرات صدف دف زبلو زلو ويون نمع بالن تكنولوجي ترى هيكونن أب كوينات عبس الواقع كم زلو وسلز فلتو
ኣብዚ መጽኡ ዘሎ ኩናት ናይ ዓለም ሓያል ክትከውን ድሕሪ ኮንካ you must have these technologies ኣብዚ ቴክኖሎጂ ንቅድሚት ክትመጽእ ኣለካ by the way እዚ ካምፓኒ አንትሮፒክ ዝበሃል ዘሎ ሓደ ካብቶም ብሉፅ ናይ AI ሞዴል ዘለዎ እዩ ኣብቲ ኒኮላ ማዱሮ ካብ ቬኔዙዌላ ክጭወ ከሎ እቲ ቴክኖሎጂ ናቶም ብዘይፍላጥ ናቶም ማለት ከም ዝገለጽዎ እቲ ሚኒስትር ምክልኻል ናይ ኣሜሪካ ተጠቂሙሉ ከም ዝነበረ ይዝንገር ስለዚ እዚ AI ዝበሃል ካብ ግዜ ናብ ግዜ ናብ ካልእ ነገር ክቕየር ዝኽእል ምዃኑ ምግንዛብ የድሊ ነተን AI ካምፓኒታት ድማ ነዘን ናይ artificial intelligence ካምፓኒስ እቶም ሃገራት እቲ ውድድር ናብርትዕ ምስ ከደ ወይ ብሓይሊ ናይ ሃገር ክገብርዎን ክፍትን እዮም ወይ ድማ ናይ ግድን እቲ ቴክኖሎጂ እቲ ክፍቀድ ኣለዎ ነቲ ሃገር ስለዚ ወይ ምስ መንግስቲ ኢድን ጓንትን ኮይንካ ክሰርሕ ኣለካ ነቲ ምክልኻል ናይቲ ሃገር ኣብ ዝደለይዎ እሺ ኢልካ yes sir ኢልካ ቴክኖሎጂ ናትካ ወረድ ከም በዓል እዚ ፓለንቲር ዝብልዎ እንድሕር ኮይኑ በዓልካ ድማ ምስቲ መንግስቲ ትሰርሕ ኢሎን ማስክ እንድሕር ኮይንካ ኢሎን ማስክ ብዙሕ ኮንትራት ዝኣቱ ዘሎ ነቲ ምክልኻል ናይ ኣሜሪካ ድሮናት ንክሰርሓሉ ነቲ ቴክኖሎጂ ነቲ ሳተላይት ናቱ ምስ ስለያ ናይ ኣሜሪካ ኩሉ ኮምባይን ገይሩ ነቲ ስፔስ ኤክስ ዝበሃል ዘሎ ካምፓኒ ንማርስ ክወስደኩም እየ ኢሉ ዘበገሶ ንናይ ኩናት ዓብ ክፋል ኢድ ይእትወሉ ከም ዘሎ እዩ ዝንገር እዚ ናይ አንትሮፒክ ዝበሃል ግን ካብ ቀደም ካብ ኦፕን AI ዝተኣለየ ካምፓኒ ነዚ ጉዕዞ እዚ ኣይህብን እየ ክብል ስለ ዝደለየ ከምዚ ንሪኦ ፀናሕና ናይዚ 200 ሚልዮን ዘለዎም ኮንትራክት ክጥሕስዎ ከም ዝኽእሉን ብኡ ጥራይ ግን ክድቅሱ ዝኽእሉ ይኮኑን ታይዳ ኪኑ ዝኸደ and the Defense Secretary Pete Hegseth as Washington pushes to deploy advanced AI across classified networks. The meeting at the Pentagon was called to resolve a months-long dispute over how Anthropic's AI can be used by the US military. According to a Reuters report, the Defense Secretary told Anthropic to get on board or face being labeled a supply chain risk. normal one corporations بس መንግስቲ ክሰማምዑ ከለው corporations ምን ናቶም ቅድመ ኩነታት ከቅርቡ ኾልዮም ንሕና ቴክኖሎጂ ናትና ናብዝን ጉዳይ ክትጥቀሙሉ ኢና ንደሊ ክብሉ ኾልዮም ኣብዚ ሕጂ ዘለናዮ ኣሜሪካ ድማ ብኩሉ መንገዲ ሃገራት እናፈንቀለትን ስርዓታት እናቀየረትን ግሪንላንድ ክትጎብጥ እናደለየት ናይ ነዳዲ ናይ ቬኔዙዌላን ኣብ ምህጋር ኣብ ትኸደሉ ዘላ ሓደ ኮርፖሬሽን ናብቲ ትኸዶ ዘላ ዓንዳር መንገዲ ኣብ መንገዶም ጠጠው እንድሕር ኢሉ ክሓንቅዎን ኣረጊፆም ክኸዱ ከም ዝኽእሉ እዩ ዝንገር ዘሎ ስለዚ it's going to be very interesting እቲ ቴክኖሎጂ እዚ AI ዝበሃል ለይትን መዓልትን ዘዛርቦም ዘሎ እቲ ምዕባለ ንቴክኖሎጂ ጥራይ ዘይኮነ ወይ እውን ንሰብኣዊ ንደቂ ሰባት ህይወትና ንምቕያር ከም በዓል ኢሎን ማስክ ዝብልዎ ሓካይም ብሕሱር ክርከቡ እዮም ሕርሻ ብሮቦታት ጌርካ ብሕሱር ክግበር እዩ ብላብላ ዝብልዎ እሱ እቲ ሓደ ክፋል ንሰብ ክሕጎሰሉ ዝኽእል እዩ እቲ ዳርክ ሳይድ ናቱ እቲ ጸልማት ወገናቱ ድማ ከምዚ ትሪእዎ ዘለኹም ድሮቶም ኮርፖሬሽንስ ስራሖም ጀሚሮም ኣሎ ብድሕሪ መጋረጃ Phantom, a 5'11", 180-pound humanoid robot that could become the next American soldier. To be clear, you're not just open to arming robots. Part of what they've been designed for is actual warfare. Yes. Mike LeBlanc, a former Marine and Harvard business grad, is one of the heads of Foundation, a San Francisco-based robotics firm that is unabashedly trying to bring humanoid robots to the battlefield. ከምዚ ትሪእዎ ዘለኹም ናይ ፅባሕ ወታደራት ብሮቦታት ክኸውን ከም ዝኾነ ትውግእ ብዙሕ ኣንፈታት ስለ ዘለዎ ከምዚ ትሪእዎ ዘለኹም ሓደ ሮቦት ኣምፂኻ እምዃንዖም ኮፒ ፔስት ጌርካ ወይ ክሎን ጌርካ ባዝሕካ ብብዝሒ ሰሪሕካ ንዓውደ ኩናት ብሓፃውን ክኸውን ከም ዝኽእል እዩ ዝንገር ዘሎ ናው ኣሜሪካ ኣብዚ ጉዳይ እዚ ተቐዲማ ከም ዘላ ትፈልጥ እያ ምክንያቱ ዳርጋ ካቻፕ እዮም ፀኣቱ ዘለው ስለምንታይ እንድሕር ኢልካ ድማ ናብ ቻይና ገፅና ነተኩሮ ነቲ ማእዝና ምክንያቱ ኣሜሪካ በይኖም ኣይኮኑን ኣብዚ ውድድር ዘለው and they know this. Let's look into this one now. Might be one of the clearest examples of how China is quietly reshaping the future of the world. And if you stay with me until the end of this video, you're going to understand why China isn't just competing in the future of technology, it's already defining it. Now, our story begins with something most people outside of China barely pay attention to, the annual Chinese New Year Gala. This televised event airs across China during the country's most important holiday. And this is not just any old TV show. It's one of the most watched broadcasts on the planet, receiving over 23 billion views across all media platforms. Chinese families gather together. ከም ንሪኦ ዘለና ቻይና ኣብቲ ዓውዲ ናይ ቴክኖሎጂ ውድድር ክኸውን ከሎ ኣፀቢቓ ቅድሚት ከይዳ ከም ዘላ ምናልባት ኣብ AI ተቐዲሞም ከልዉ ክእሉ ኾኑ እዮም
أبزي ناي نتي AI تتكيمكا أب روبوتات كيركا تسرحو أب براكتيكاليتي أب تقمي نتي تكنولوجيا أب تقمي ناي دك سبات أب موعال ويون أب تكباراوي سراح كتريو خلقاقن أتصبقا قديماتهم كم زلا يزنقر لأنك أنا أبزا حدش عمتهم زرئيو زلو بقعات ناي روبوتاتهم زقبرو زلو مكسقاس تفلكسبيليتي ناي بعلو حسيبو سقمت ناي موسات كيلت ناي روبوتات دارقان مبزحتم عرابا وعلم أسنبيد والو ذات ريواز لهم درفنا عبنت جاك تشان جاك تشين ولا جاك تشاني مثلني تناي هوليوود اكترز نبرنا تشاينا نتشاينا غيرو هيز ا فيري سكسسفول بزنس مان ابو حنت درف دريف نيرو نسادما قدم ني اثيوبياويان محجاز وي ار ذا نو مايكل جاكسون حنت درف نيراتو نمتاي كم زرفا ايضا نقل حجز يلز قبريا وي ار ذا وورلد تبل نتا درف تيايا مس حدا صليم سنه ببنيا قينوم دقيما ما تعلاما دما علم حبيرنا بحدا تخبابيرنا هنا خلنا برلا زخل درفيهم دريفهم ما بحدش عمتهم بوغن امريكا نعلم كما يجيرنا نبغلا كما يجيرنا فحفح نتولى فزولو لزلو بس حدا سليم درفا اكشلي زدرفا درفزيا وي ار ذا وورلد زبل بحكي بحدا خوينا تخبابيرنا تحقاقيزنا كنبرالنا زمل اختار درفي جيرو ميرو سلازي تشاينا ابناي متحببار ابناي شركنت ابناي حبراو غعزو زتوكوري ملእኽትታት ኣብ ዘመሓላልፍሉ ዘሎ ብግምጣሉ ኣሜሪካ ከመይ ገይረ ነዚ ዓለም በይነይ ይቋፃፀሩ ኣብ ዝብል እያ ዘላ ከም ትሪእዎ ዘለኹም ግን እቲ ናይ ቴክኖሎጂ ኣጠቃቅማ ክንሪኦ ከለና ኣዝዩ ራይዎ እዚ እዚ ሕጂ ትሪእዎ ዘለኹም ኣብ 2025 ንመጀመርያ ሮቦታት ክመፁ ከሎ ዊርድ ኦልሬዲ ኣገራሚ ነይሩ ቫይራል ኮይኑ ነይሩ እዚ ራይዎም ኣብ ውሽጢ ዓመት ከመይ እንቀሳቀሱ ነይሮም ኣብ ቅድሚ ዓመት እዚኦም እዮም እቶም ሮቦታት ነይሮም ሎሚ ኣበይ በፂሖም ኣለዉ ከሪዩና እዮም ኣብ ውሽጢ ሓደ ዓመት ክንዲዚ ፕሮግረስ ወይ ክንዲዚ ለውጢ ክገብሩ እንድሕሪ ክኢሎም ድሕሪ ኣብቲ ብሕጂ ሓደ ዓመት ሓሊፍና ኣብ ንሪእየሉ ግዜ እንታይ ክኸውን ምዃኑ ምግንዛብ ከድልየና እዩ ስለዚ እቲ ሕምባበ ናይቲ ቴክኖሎጂ is really exponential እዩ ዝኸይድ ዘሎ ኣብዚ እዚ ናይ ለንዘበን ዓመት ዝነበረ ይረይዎ ኣብዚ ካበይ ናበይ በፂሖም ኣለዉ it's crazy ዳርጋ ምስቶም ሰባት ድማ ሲንክ هذا خوينهم يوم تسرحوا سلازي ذا فيديو زيا extremely viral كيدا دارجا كلهم يوم سنبيدهم زلو بذا فيديو زيا يزبال زلو بذا كامباني زيا درو أمريكا أجرا تلالا يوني 1-3 دي أجلا تبال تا كامباني درو أمريكا بلاك ليست ناتا إتيا تالا وأنا هاتو تعلامة لما يجير كاتشاينا خي تقدمهم زقبر قعزو سلوزخوني but إذا حدا كفال نايتي زقبر زولو ودر تراي let me show you another one أنا بزي channelي تكنولوجي علمنا نابي يخيط كم زولو كتفلت إيدا اللي أنا ون نايب بحقس لزلني I want to see As the hum of drones fills the sky, there's a sense this technology has reached the new heights. And in China, the low-altitude industry is pushing the limits. At 30 a.m. in Shenzhen, drones take to the skies from Qianhai to deliver parcels to neighboring cities Zhongshan and Zhuhai. Industry is pushing the limits. انتاينا نرزا لنا عبز مسيلكم تشاينا نت تكنولوجي نابي كتوزدق دليالا نايب حق زقرميو نعشتو زلهم من البات تهيوت بتحادة ناي سرح الدلات ناي قلنت أقام كقات ماكم يخليقن تحري عسرت عمت هيوت كمبليت كالك خوني كابز عجزة لنا يو مبزحتو تمقو عزياتات إزي تكنولوجي زي نريوزة لنا بفلاي نهاجرات كم بعلي يرترى عب ترى كله وخيني تسمعني سلمتاي تحت أرسو كل يتهانس أنا له هذا سب زخونه مدهانيت كابس مران نفاسيت اتتوي واي صرغياتات ريهم اللهم السو كن منتاي لوجيستيكا كبد الله زخونه ነገር كابس مرا ننفاسيت كتسدن دحرخين كبزندرونات كسعك اندي سلطنت كله يخل مستي غبوتاتن طوي واياتن زلو اوشت حصير دقائق كسعك اندي هيوت زدحن مدهانيت ديو كال بزي غعزو زك سد تخل this is going to be fascinating okay كم نريو زلنا اب حدا ليتي ويونا بحدا مدرخ كبصح زخلا يكون نزي it will take time ግን እቲ potential ናቱ እንድሕሪኹም ግን this is going to be a really important part of life China ድማ ኣብቲ ኣባይታ ንጥቀመሉ ቴክኖሎጂ ዶሚኔት ትገብር ዘላ With hundreds is now a quick flight overhead with hundreds of drones anyway ከም ዝሪዮ ዘለና እቲ ቴክኖሎጂ ከመይ ኢሉ ይሕንበብ ኣሎ ንሕና ድማ حلمتات ناتكا كتقبر تخليها زي ماكينة ود ماكينة درو لوجيستيكاوي حصرات عبد فترة لزولو زي عجز في الترزولو تكنولوجي تات حدا عبي مفتحي نايدك سبات هيوت كخون كم زغل
ምግንዛብ ከድልየናዩ and this is going to be very very interesting and yeah ንሕና ከተተኸታቲልና ክንበኩም ኢና let's go to up to competition ንመለስ And you can see the incredible lead Chinese companies, Unitree and Agibot, have secured. On the flip side, American robotics companies, including Tesla, have only delivered a total of 450 robots. ኣብዚ ረዩ ሕጂ እቲ ናይ ቴክኖሎጂ ውድድር እውን ክትሪኦ ከለኻ እዚ ዩኒትሪ ሶሪ 13 ለኩም ፀነ ዩኒትሪ ትበሃል ካምፓኒ ናይ ቻይና እዚ ፍሉይ ሮቦታት ገይራ ንሪያ ፀናሕና ቶም ዝስዕስዑ ክንሪኦም ፀናሕና ቀፂልካ ኣብ ዓለም ቀዳሞት ኣብ ዕዳጋታት ዘቕርቡ ዘሎ ማለት እዩ አጊቦት ዝበሃል እውን ናይ ቻይና እዩ ካብ ቀፂልካ ዘሎ ኡፕቴክ ዝብል ዘሎ ናይ ቻይና ሽሕ ልጁ ሮቦቲክስ ኢንጂን ኤአይ ፉሪየር ኢንቴሊጀንስ ኩሎም እዚኣቶም ተሪኢኹሞም ናይ ቻይና እዮም ስለዚ እቲ ዓውዲ ክሳብ ክንደይ ብቻይናውያን ዶሚኔትድ ኮይኑ ከም ዘሎ ንምርኣይ ዝኣክል ጥራይ ዝበኩም ዘለኹ ስለዚ ኣሜሪካ ኣብዛ ዓውዲ እዚ ብዙሕ ፃዕሪ ክትገብር እያ ኣብቲ ኮምፒቲሽን ክትምለስ ኮይና that's why ድማ ሃገራት ኤውሮጳ በብዝኽእልዎ በብዘዋፅኦም ሓፍኮፍ እናበሉ ዝኸዱ ዘለዉ ኣብ መንጎ ኣሜሪካን ቻይናን ግን ካልእ ውድድር እውን ኣጋጢሙ ኣሎ Responded to Vice President J.D. Vance after he appeared to suggest she should be competing for the U.S. rather than China. The 22-year-old was born in San Francisco but opted to represent China internationally. The National News Desk, Jeff Harris, joins us. And Vance made the comment this week, Jeff, while sharing his stance on U.S.-born athletes and their international representation in competition. Tell us more. So when asked about Vance's comment, Gu saying in part that perceptions of China affect how people view her decision to represent the country as the most decorated female freestyle. እዚኣ ጓል ትሪእዋ ዘለኹም ኣብ ኣሜሪካ ተወሊዳ ዓብያ ድያ ተወሊዳ ድያ ተወለደትን ርግፀኛ ኣይኮንኩን ግን ኣብ ኣሜሪካ ዝዓበየት እያ ኣድያ ቻይናዊት እያ ኣቦ ኣሜሪካዊ እዩ ኣብዚ ናይ ፍሪስታይል ናይ በረድ ውድድር ድማ ዝኽእላ የለን ንሳ ድማ ንቻይና ክውክል እየ ኢላ ቅድሚ 4 ዓመት ድያ ገለ ወሲና ኣብቲ ውድድር ናታ ድማ ወርቅን ወርቂ እያ ትወስድ ዘላ ኣሜሪካውያን ድማ ምውሓጥ ኣብይዎም ነዛ ጓል እዚኣ ኣብ ዓድና ተማሂርክን ማዕቢልክን ንቻይና ትገብሪ ዘለኺ ኢሉ ምክትል ፕሬዚደንት ጄዲ ቫንስ ክነቕፋ ከም ዝተረኣየ ዝንገር ዘሎ ንሳ ድማ እንታይ ኢላ መሊሳትሉ ኣብ ኣሜሪካ ተወሊደ ምዕባየ ኣይኮነን ትቐንዲ ወይ እውን ንቻይና ወኪለ ይወዳደር ምህላዊ ኣይኮነን ትቐንዲ ዘበኣስ ዘሎ ኢላቶ ይዕወት ስለ ዘለኹ ጥራይ እምበር ብዙሓት ኣለዉ ኣብ ኣሜሪካ ተወሊዶም ዝዓበዩ ኣብቲ ጋንታ ናይ ኣሜሪካ ክመፁ ዘይክእሉ ኣብ ካልእ ዓለም ኮይኖም ዝወዳደሩ ክሳብ ዘይተዓወቱ ድማ ዘገድስ ኣይኮነን ስለዚ እቲ ዓወተይ ዘቆጣዓኩም ዘሎ ኣብዚ ስምዕወቲ ምክትል ፕሬዚደንት ናይ ኣሜሪካ I think it's somebody who grew up in the United States. I certainly think it's somebody who grew up in the United States of America, who benefited from our education system, from the freedoms and liberties that make this country a great place. I would hope that they want to compete with the United States of America. So I'm going to root for American athletes. And I think part of that is people who identify themselves as Americans. Now, in response to those comments, Gu saying in part, quote, so many athletes compete for a different country. People only have a problem with me doing it because they kind of lump China into this monolithic entity and they just hate China. Gu will have an opportunity. ከም ንሪኦ ዘለና እዚኣ ድማ ብፅቡቅ ጌራ መሊሳትሉላ ከም ትሪእዎ ዘለኹም ናይ ቻይና ፅልእ ስለ ዘለዎ እምበር ንጥልያን ወኪለ እንደዝወዳደር ነይረ ወይ እውን ንጀርመን እንተዝኸውን እንደዝውክል ዘለኹ ዝግደስ ሰብ ኣይመሓለውን እያ ትብል ዘላ እዚኣ ጓል ድማ ናይ ብሓቂ ኣዛራቢት ሰብ ኮይና ኣላ ምክንያቱ ኣዝያ ሓያል ጥራይ ዘይኮነት ኣብ ስፖርት ጥራይ ዘይኮነት ሓያል ኣብ ቢዝነስ እውን ኣዝያ ሓያል እያ ዳርጋ ኣብ ቻይና ዓበይቲ ብራንድስ ትውክል ዘላ እያ ንቻይናን ኣሜሪካን ቤላ ትጥቀመላ ዘላ እያ እቲ ፅቡቅ ናታ ድማ ምሉእ ምልክት ናይ ቋንቋ ቻይናን ባህሊ ቻይናን ዘለዋ ኣድያ ቻይናዊት ምስ ቻይና ስለዝዓበየት ምስ ቻይና ስራስዓሽ ስለዝዓበየት ኣብ ኣሜሪካ ድማ ኣሜሪካ ተወልደ ስለዝዓበየት ነቲ ባህልን ቋንቋን ምልክት ኣለዋ ኣብ ክልቲኡ ጓል ዓድያ ስለዚ ንሳኒ ቻይና ስለትውክል ዘላ እምበር ኣብዚ ፋሽን ብራንዲንግ ካልእ ስፖንሰርሺፕስ ዲልስ ከምኡ ድማ ኣብ ዩኒቨርሲቲ ናይ ሳን ፍራንሲስኮ ድማ ማስተርስ ብኢንተርናሽናል ሪሌሽንስ ድያ ገለ ትገብር ኣላ ስለዚ ስፖርተኛ ጥራይ ደይኮነሲ በላሕ ሰብ እውን እያ እዮም ዝብሉ ስለዚ ኣሜሪካውያን ድማ ከምዚ ዓይነት interesting profile ብምኽሳሮም ምኒን ክብሉ ንርኢ ኣለና well good luck with that ወይ ካ ካልእ ዕድል ይፍጠረልኩም ጥራይና ክንብሎም ንኽእል Where Germany's Chancellor Friedrich Merz is on day 2 of his first official visit. On Wednesday, President Xi Jinping said he wanted to take relations with Germany to what he called a new level. Chancellor Merz highlighted the importance of the trip by announcing that China has agreed to buy up to 120 aircraft from European manufacturer Airbus. German Chancellor Friedrich Merz arriving in Beijing on his first visit to China. ጀርመን መራሕና ጀርመን ቻንስለር ፍሬደሪክ ሜርስ ናብ ቻይና ኣብ ዝገብረሉ ዘሎ ጉዕዞ
ድሮ ጽቡቕ ውጽኢታት የምጽእ ከም ዘለዎን ጽቡቕ ውጽኢታት ምምጻእ ድማ ኤውሮጳውያን ዝሕጉስ ኣይኮነን ፍርሂ ዝፈጥረሎም ብዝኾነ ኣብ ቻይና ጽቡቕ ዝኾነ ፕሮግረስ ይገብር ከም ዘለዎን ጽቡቕ ምርድዳእ ይገብሩ ከም ዘለዎን ሓንቲ ካብቲ ፖለቲካ ናይ ቻይና ደስ ትብለኒ ነገር እንተላ እዚ ትርእይዎ ዘለኹም ኩሉ ንቢዝነስ ዝምልከት ዝምድና ምስ ፕሬዚደንት ናይ ቻይና ይኮንካ ትገብሮ ምስቲ ፕሪሚየር ምስቲ ፕራይም ሚኒስተር ናይታ ዓዲ ኢኻ ትገብሮ እዛ ዲስቲንክሽን እዚኣ ኣብ መጻኢት ኤርትራ ክሪኣ ዝደሊ ኣነ ብፕሬዚደንት እትመሓደር ሃገር ስለ ዘላትና ፕሬዚደንት ንኩሉ ዘመሓድር ክኾን ከሎ ናይ ቁጠባ ጥራይ ንኩሉ እቲ ቁጠባ ናይ ቁጠባ ዝምልከቶ ቀዳማይ ኣካል ጥራይ ከልዎ ካሎ ሚኒስትር ቁጠባ ጥራይ ዘይኮነስ ከም ፕሬዚደንት ናይቲ ሃገር ግን ናይ ውሽጢ ጥራይ ዝምልከቶ ናይ ውሽጢ ክብለኩም ከለኹም ምስ ደገ እውን ግን ንቁጠባ ዝምልከት ጥራይ ፖለቲካ ዲፕሎማሲ ፎሬን ሪሌሽንስ ገለገለ ዘይኮነስ ናይ ቁጠባ ዳይሬክሽንስ ጥራይ ስለዚ እዚኣ ኣብ ቻይና ኣብ ኣሜሪካ እውን ኣይርአያን ኣነ ኣብ ካልኦት ሃገራት እውን የላን ኣብ ቻይና ግን ስፔሲፊክ ልላቶም እዚኣ and it makes sense ሂጅ ሃገር ስለ ዝኾነ ዓብ ሃገር ስለ ዝኾነ እዚኣ መብዛሕቶም መራሕቲ ምስ ፕሬዚደንት ናይቲ ሃገር ጥራይ ይኮኑ ዝራኸቦ ምስቲ ፕሪሚየር ቀንዲ ምስቲ ቢዝነስ መብዛሕቶም ከማን ምስቲ ፕራይም ሚኒስተር ወይ እውን ምስቲ ናይ ቁጠባ መራሒ እዩ ቀንዲ ዲቤት ናቶም ምስ ፕሬዚደንት ክራኸቡ ከለዉ እቲ ፖለቲካ እቲ ጂኦፖለቲካ እቲ ካልእ ነገራት ኣገዳሲ ፎሬን ሪሌሽንስ ናይ ወታደራዊ ስጉምታት ገለ ተኮይኑ ጥራይ እምበር ንቁጠባ ጥራይ ዝምልከት ተኮይኑ ምስቲ ፕሪሚየር ኢኻ እዚኣ ከም ሓሳብ ኣነ ደስ ትብለና ኣብ ቻይና ዝርያ እዚኣቲ ስልጣናት ከመይ ጌርካ ተመቃቅሎ ትኽእል ማለት እዩ ፎሬን ሪሌሽንስ ኣሎ እቶም ትሪእዎ ዘለዎም እዞም ሰለስተ ትሪእዎም ዘለዎም ኪ ናይቲ ሃገር እዮም እዚኦም ስለዚ ቁጥሪ ሓደ ፎሬን ሪሌሽንስ ቁጥሪ ሰለስተ ድማ እቲ ሚኒስትር ናይ ቁጠባ ዝብለኩም ዘለኹ ናይ ቻይና እዚኦም እዮም ስለዚ ተራኺቦም ብቁጠባ ፕሬዚደንት ናይ ቻይና እንታይ ኢሉ ይዛረባ Stable Chinese-German relations can improve wider China-Europe relations. ኣብ ከቢድ መድረኽ እያ ዘላ ዓለምና ሓደ ርጉእ ዝኾነ ዝምድና መንጎ ጀርመንን ቻይናን ድማ ወሳኒ ነዚ መድረኽ ዝክኸውን ይኽእል እዩ እናበለ እዩ ዝዛረብ ኣብዚኣ ሓንቲ ደስ ዝበለትኒ ዘረባ ነይራ ናይ ጀርመን መራሒ ዝብላ ስምዕዋ Chancellor. We have worked very well together over the past few decades. Germany has enjoyed great economic success in China for decades. There has been a good bilateral relationship between China and Germany, and I would like to build on that and develop good personal relationships between your Prime Minister and me. ኣብዚኣ እንታይ ይብል መሲልኩም ኣገዳሲ ዘረባ እናፈርሀ ግን ዝብላ ዘሎ ምክንያቱ ኣሜሪካ ከይሰምዕዋ ኣሜሪካን ቻይናን ፅቡቕ ዝምድና እዩ ነርና ብሕሉፍ ዝምድና ናትና ድማ ፐርፌክትሊ ዝሰርሕ ነይሩ ክልተና ድማ ንረብሓሉ ነርና እቲ ዝምድና እቲ ክመልሶ ይደሊ ኣለኹ ኣነ ንስኻ ንፕሬዚደንት ሺ ክልተና ዳይሬክት ላይን ኦፍ ኮሚኒኬሽን እናገበርና ዝምድና ናትና ዕሪና ብሓደ ክንሰርሕን ክንምዕብልን ይደሊ ኣለኹ እናበለ እዩ ዝዛረብ መብዛሕትኦም መራሕቲ ናይ ኤውሮጳ ኣብዚ ደገ ኮይኖም ክዛረቡ ከለዉ ቻይና ከም ዝደገለ ኣብ ቻይና ክኸዱ ከለዉ በቲ ትሕትና ናይቲ ሃገር ይመስለኒ በቲ ኣኽብሮት ናይቲ ሃገር ይትንከፉ እዮም ናይ ብሓቂ ኣብ ደግ ኣብዚ ዓዶም ኮይኖም ዓጀውጀው ዝብልዎ ናብ ቻይና ምስ ከዱ እርኑብ ዝኾነ ዘረባ እዮም ዝዛረቡ ናይ ብሓቂ ዘገርም እዩ Between you and me, China is now Germany's largest trading partner. ብርግፅ እቲ ዘለዎ ኩነታት ከም ቀደም ኣይኮነን ዘሎ ተቐደም ኣሜሪካ ቻይና ጀርመን ትረብሓሉ ዝነበረት ቁጠባ ነይሩ ሎሚ ግን ቻይና ፀቢቓ ቀዲማቶም ስለ ዘላ እቲ ኩነታት ከምቲ ናይ ቀደሞም ንሳቶም ጥራይ ዝውርዎ ቁጠባ ኣይኮነን ዘሎ ካልእ ዝምድና እውን ተኻይዱ ነይሩ ለንከነ ብፍላይ ክልተ ነገራት ክንርኢ እሞ መጀመርያ there was this በዚህ ንጀምር They were warned to make no future attempts to rebuild their weapons program, in particular nuclear weapons, yet they continue. Starting it all over. We are in negotiations with them. They want to make a deal, but we haven't heard those secret words. We will never have a nuclear weapon. Okay, so President Trump doubling down in his address last night that Iran cannot have nuclear weapons as part of any deal with the U.S. This as negotiators from both ከም ንሪኦ ዘለና ዶናልድ ትራምፕ መርገፂታት ናቱ ኣብቲ ጉዳይ ናይ ኢራን ኣብ ዘስምዓሉ ዘሎ ኒኩለር ክትገብር ከም ዘይትኽእል እዩ ዘጠንቅቕ ብዙሕ ግዜ ግን ሓደ ዲል ክግበርሲ ተኽእሎም ሃለወ እዮም ዝብሉ እቲ ዲል ግን እስራኤል ጠቕላላ ይደልዮን እያ ዘላ ስለዚ ኣብዚ ሕጂ ንሪኦ ዘለና ኩነታት ብዙሕ ዝቀያየር ኩነታት እዩ ዘሎ ኣሜሪካ ወላ ንከተጥቅዕ ዶናልድ ትራምፕ ተገዲዱ እንተሎ ናይ መወዳእታ ቆፀራ ኣለዎም ኣብዚኣ ቆፀራ እዚኣ እንድሕር ተረዳድዮም ሜይቢ እንተደይ ተረዳድዮም ግን ኩናት ኣብ ቅድሚኦም ኣሎ እዩ ዝበሃል ዘሎ እቲ ኩናት ከም ኣማራፂ ኮፍ ኢሉ ይፅበ ዘሎ ይብል ኣለዉ ስለዚ ኣብ ናይ መወዳእታ እንተስ ክረዳዱ እንተስ ናብ ኩናት ክኸዱ እዮም ዝበሃሉ ዘለዉ እዚ ከምዚ ኢሉ እናሃለዎ ከሎ ኣሜሪካ ሕጂ እውን እንተኾነ ፍሉያት ነፈርቲ ኩናት ናታ ንእስራኤል እትያ ከም ዘላ እዩ ዝንገር ዘሎ
እዘን F-22 ዝበሃላ ሓያላት ነፈርቲ ድማ ሕጂ እውን ናብ እስራኤል ካብ ዓዲ እንግሊዝን ገልን ዝነበራ ናብዚ ቀሪበን ኣለዋ ስለዚ again ናይ ኩናት ምልክት ኣሎ እዩ China ድማ ንእሽተይ ኢዲት ያላ ኣብዚ Private intelligence firm is drawing global attention after publishing detailed reports on US military deployments near Iran. According to a report by SCMP, South China Morning Post, Mizar Vision has published high-definition satellite imagery showing US military assets across West Asia and China እንታይ ትገብር ኣላ እዮም ዝብሉ ዘለው ነዚ ምንቅስቃስ ናይ ኣሜሪካ ብሳተላይት እናቀድሑ ጽቡቅ ስእልታት ኣብ ኢንተርኔት ይወርዱ ኣለው ንኢራን ሲ ኩሉ ስለያው ሓበሬታ ዘድልዮም ይህብዎም ኣለው ሰራዊት ናይ ኣሜሪካ ኣበይ ኣሎ እንታይ ዓይነት ምድላዋት ይገብሩ ኣለው ኣብ ቀጠር እንታይ ዓይነት ኣጽዋር የራግፉ ኣለው ኣብ ካልኦት ደሴታትን ካልኦት መደበራትን እንታይ ይገብሩ ኣለው ብሳተላይት ናታ ልዕሊ ኣሜሪካ ስለ ዝኾኑ ዘለው ንኣሜሪካ ከይፈተወት ስለያው ሓበሬታ ናታ ንኢራን ከንኩ ይብልዎም የለውን ኣብ ኢንተርኔት የውፅዎ ኣለው ማንም ክሪኦ ዝኽእለሉ መንገዲ ስለዚ ነቲ ኣሜሪካ ክትገብሮ ትደሊ ዘላ ሕሉፍ ሓሊፎም ሰራዊት ናይ ኣሜሪካ እንታይ ይገብር ከም ዘሎ ብሳተላይት እናተሳለ ሃይ ዴፊኒሽን ከተለልየሉ ብትኽእል መንገዲ ንደገ ተውፅኦ ከም ዘላ እዩ ዝንገር ዘሎ እዚ ከዓ ንባዕሉ ሳቦታጅ ዝበሃል ግን ኢራን ኣብዚ እዋን እዚ ወላ ሓበሬታ ኣገዳሲ ክኸውን ይኽእል እዩ ንኢራን ነቲ ትገብሮ ዘላ ምድላዋት ብሓፈሻ ግን ቻይና ነቲ ዝግበር ዘሎ መጥቃዕቲ ንምዝራግ ወይ ንምርባሽ ትወስዶ ዘላ ስጉምቲ እናበሉ እዮም ዛረብዎ ዘለው ኪኑ ሓሊፋ ቻይና ገለገለ ኣፅዋራቱን ፍሉይ ሚሳይላቱን ክሸጠሎም ትሓስባላ ንኢራን ገለ ዝበሃል ዘረባ ኣሎ ንሱ ኣብ ካልእ ግዜ ክንሪኦ ንኽእል ኢና ሕጂ እዚ ኩሉ ናይ ኢራንን ናይ እስራኤልን ናይ ኣሜሪካን ዝግበር ዘሎ ድራማ ንቀርኒ ኣፍሪካ ብኸመይ ክፀልዎ ክንርኢ ኢና Emiratis, Turkey and Saudi Arabia won from Ethiopia. For years, the Gulf powers moved in sync. The United Arab Emirates and Saudi Arabia stood shoulder to shoulder in backing Abdel Fattah al-Sisi in Egypt. They aligned on Libya, they aligned on Yemen, they even pushed for coordinated Arab positions on Israel and Palestine. Today, the unity has fractured and the ripple effects are... ሓንቲ ሕቶ ኣብ ቀርኒ ኣፍሪካ ብተደጋጋሚ ብብዙሓት ሓይልታት ትዝረብ ዘረባ ኣላ እዛ ዘረባ እዚኣ ድማ ኣብ ብልፅግና እዞም ኩሎም ሓይልታት ናብ ዝመፁ ዘለው እንታዮም ዝደልዩ ዘለው What do they want? ብልፅግና ኸ ንኩላቶም ድሌታቶም ከስምረሎም ዓቕሚ ኣለዎ ድዩ ክእለት ኣለዎ ድዩ እቲ ንሶም ዝደልይዎ ዘለው ንምግባር እንታይ እዮም ዝደልዩ ካብኡ ዝደልዩ ዘለው እንታይ ከክህብ ይኽእል ዝብል ዘረባ ብተደጋጋሚ ንሰምዖ ኣለና ሓደ ካብዚ ለንቀኔ ኣዘራቢ ኮይኑ ዘሎ ኣብ ቀርኒ አፍሪካ በዝን ይጀምር የንጉሥ ሶሎሞንና የንግሥተ ሳባ ዘመን ጀምሮ ለሺህ ዓመታት የዘለቀ የደም ትስስር ዛሬ ይህ ግንኙነት ከታሪክ ማህደር ወጥቶ ወደ ዘመናዊ የቴክኖሎጂ የደህንነትና የስትራቴጂካዊ አጋርነት ምዕራፍ ላይ ተሸጋግሯል። የእስራኤሉ ፕሬዝዳንት ኢሳቅ ሄርዞግ አዲስ አበባ ሲገቡ በሁለቱ ሀገራት መካከል ያለው ህያው ድልድይ አዲስ ትንፋሽን ሊዘራ ነው። ይህ ጉብኝት ለምን ለኢትዮጵያና ለእስራኤል ከጉብኝት በላይ ሆነ? ዛሬ ይህንን ጉዳይ በዝርዝር እንመለከታለን። ከም ንሪኦ ዘለና እዞም ሰባት እዚኣቶም ካብ ንጉስ ሰሎሞንን ንግስቲ ሳባን እዮም ዝብሉ ዘለው እቶም ሰባት እንታይ ወደይ ጥንፅዋይ ደኸውን እዩ ነገር anyway እስራኤል ዝመፀቶም ዳርጋ ሓፍኮፍ እዮም ክብሉ ደልዮም ዘለው ግን እስራኤል መፂኣቶም ዘላ ናይ ብሓቂ ንምንታይ ዕላማ እያ መፅያ ዘላ እስራኤል ምሳቶም ዘለዋ ዝምድና ብዙሕ ኣርቲክል ዝፀሓፍ ዘሎ እቲ ዕላማ እንታይ እዩ እቲ ኣጀንዳ እንታይ እዩ ብፍላይ ድማ ምዚ ናይ ቀርኒ ኣፍሪካ ዝግበር ዘሎ ውድድራትን ሸበድበድን ናይ እስራኤል ተራ እንታይ ክኸውን ይኽእል እዩ ኣብዚ ከባቢ ዝብል ንብዙሕ ናይቲ ከባቢ ድሮ ብልፅግና ኣብ ደንበ ኩናት ኮይኑ ኣብ ሓደ እግሩ ንኩናት ረጊፁ ኣብ ትግራይ ሎሚ ደይጅምር ፅባሕ እንታይ ክፋእ ይገብር እንታይ ሕማቕ ይገብር ኣብ ዝበሃለሉ ዘሎ ናይ እስራኤል መራሒ ኣብ ክሪቲካል ግዜ ምምፅኡ ሰላም ከምፅእ ከም ዘይመፀ መብዛሕትኡ ሰብ ክግምቶ ዝኽእል እዩ ምክንያቱ ሰላምን እስራኤልን ብሓደ ክጠቕስን ትኽእል ነገራት ኣይኮነን እስራኤልን ሰላምን ኣብ ሓደ ቦታ ይርከባን እየን እስራኤል ኣብ ዝመፀቶ ሰላም ካብኡ ትእለ እያ ስለዚ እስራኤል ማርካ ናታ ትሬድ ማርክ ናታ ኩናት እዩ ስለዚ ኩናትን ዕግርግርን ዘለዎ ሃገር ናብ ከባቢና ምምፅኣ እዚኣቶም ካብ ብቀይሕ መንፀፍ ይቕበልዎ ምህላዎም ንኩናት ብቀይሕ መንፀፍ ይቕበሉ ከም ዘለዎ ጌርና ጥራይና ንወስዶ ግን እስራኤል መፅያ ንሳቶም ምናልባት መን ደይመፅ ኣቦ መን ከደይመፀ ሜይቢ ዶናልድ ትራምፕ ጥራይ ደይመፁ ኩሎም ይመፅዎም ኣለው ናይ ጀዋር ዘረባ ኩሉ ግዜ ዘክርዋ መን መፅኡ ይኮነን ዘገድስ ኣብ ኢትዮጵያ ኢሉ እንታይ ይቕየር ኣሎ እዩ ትዘገድስ እንታይ ይፍፀም ኣሎ እዩ ትዘገድስ ሃገር ናበይ ገፃ ትኸይድ ኣላ እዩ ዘገድስ ሃገር ናበይ ትኸይድ ኣላ
well let's go straight to that ምክንያቱ እንታይ ይገብራሉ ኩሉ ግዜ ናይ ምሕሳው ተኽእሎታቱን ስለ ዘሎ እቲ ዝግበር ዘሎ እታ ሃገር ናበይ ገጻ ትኸይዳላ እንታይ ይገብሩለው እንታይ ያጋጥሞም ኣሎ ካብቲ ድራማናቶም ውፃ ቢልና ኣብቲ ኩንነት ንሕና ክንዛረበሉን ክንሰምዖን ዘይደልዩና ዘለው መብዛሕቲ ግዜ ኣብ ሚድያውን ክመፅእ ዘይደልይዎ ናብኡ ከነሰጋግረው ገበሮ ናይ ክልተ መዓልቲ ዑደት መስላዕሎት ሰመዚ ኢትዮጵያ ርክብ ክልተን ሃገራት ኣብ ዝሓየሉ ጉዳያት ከም ዝዘራረብ ተገሊጹ ዑደት እዚ ፕሬዚደንት ብፍሉይ ኣብዚ እዋን ምዃኑ ክንደይናይ ኣገዳሲ እዩ ቅድሚ ናብቲ ኣናሊሲስ ምስጋርና ኤግዛክትሊ እዚ ጉዕዞ እናተፈፀመ ከሎ ኣብ ኢትዮጵያ እንታይ ኣጋጢሙ ክንርክብ ፍትን ኢና መጀመርያ በዚያ ንጀምር ፋኖን ዝተኻየደ ኩናት ብልዕሊ ታሪኻዊት ከተማ ደብረ ታቦር ከቢድ ዕንወት ኣውሪዱ ኣብ ዝግጭት እዚ ልዕሊ 20 ዝኾኑ መንግስታውያን ትካላትን ተሽከርከርትን ብባርዕ ሓዊ ዓንዮም ነዚ ኩነታት ብዓይኑ ዝተዓዘበ ሓደ ነባሪ ከተማ ንቢቢሲ ኣብ ዝሃቦ ምስክርነት የወደሙት አብዛኞቹ የመንግስት ተቋማት ናቸው እቲ ዝበፅሐ ዕንወት ኣዝዩ ዘሕዝን እዩ መብዛሕትኦም እቶም ዝዓነው ንህዝቢ ኣገልግሎት ዝህቡ ትካላት እዮም እቲ ዝኸፍአ ነገር ግን እቲ ዕንወት ኣብ መንግስታዊ ትካላት ጥራይ የተሓፀረን ኣብ መንበር ኣባይቲ ውልቀ ሰባት እውን ጉዳት በጽሒዩ ኣብነት ናይ ሓደ ውልቀ ሰብ ገዛ ሙሉእ ብሙሉእ ዓኒ እዩ ኩናት ካብ ዝጅመር ከምዚ ዓይነት ከቢድ ዕንወት ርኢና ይንፈልጥን እቲ ዕንወት ብጥይት ዘይኮነስ ኮነልካ ሓዊ ብምውላዕ ዝተፈጸመ እዩ ዝመስል በዚ ምክንያት ድማ መላእ ህዝቢ እታ ከተማ ኣብ ከቢድ ናይ ምርባሽን ጓሃን ስምዒት ይርከብ እዚ ነባሪ እታ ከተማ ዝሃቦ ምስክርነት ነቲ ኣብ ደብረ ታቦር ዘጋጠመ ውልቃውን ህዝባውን ዕንወት ዘንጸባርቕ እዩ ብፍላይ እቲ ዕንወት ብጥይትን ዘይኮነስ ብእሳት ዝተፈጸመ ምዃኑ ዝገልጽ ሓሳብ ምስቲ ካብ ዝተፈላለየ ምንጭታት ዝወፁ ጸብጻባት ዝተሓሓዙ እዩ ብዛዕባ እዚ ዝዓነወ ትካላትን ሰነዳትን ከምኡውን ብዛዕባቲ ኣብታ ከተማ ዝተኸስተ ኩነታት ከንቲባ ከተማ ደብረ ታቦር ኣቶ ደሴ መኮነን ኣብ መግለጺኡ አስተዳደር ዞን ውስጥ የሚገኙ ገንዘብ መምሪያ ከምቲ ዝፍለጥ እቲ ዝበዝሐ ጉድኣት ኣዝዩ ከቢድ እዩ ልዕሊ 20 ዝኾኑ መንግስታዊ ትካላትን ተሽከርከርትን ሙሉእ ብሙሉእ ዓንዮም እዮም መብዛሕትኦም እቶም ዝዓነውን ህዝቢ ኣገልግሎት ዝህቡ ትካላት ኮይኖም ንኣብነት ደበር ፖሊስ ሲቪል ሰርቪስን ቤት ጽሕፈት ፋይናንስን ኣብ ሓደ ቦታ ዝርከቡ ምዃኖም ብሓባር ዓንዮም እዮም ተወሳኺ እቲ መላእ ዞባ ደቡብ ጎንደር መድሃኒት ዝረኽበሉ ዝነበረ መከፋፈሊ መድሃኒት እውን ከም ትሪእዎ ዘለኹም ብልጽግና እዚያ ያስርሑ ካልእ ወላ ሓንቲ ቁም ነገር የብሉን እታ ክገብራ ዝኽእል እናገበረ እዩ ዝኸይድ ዘሎ ነዚ ዝገብር ዘሎ ስርዓት እንታይ ዓይነት ሰራዊት ከቆፂሩ ኣሎ እንድሕር ኢልኩም ድማ እዚኦም እዮም ዝመስሉ እቶም ወታደራት ናቱ እቶም 130 ሚልዮን ህዝቢ ኣለና እናበለ ዝፍክረሉ ዘሎ ዓዲ ነዚኦም ቆልዑ ዝመስሉ ሰራዊት ሒዙ እዩ ንቅድሚት ዝመፅእ ዘሎ ናይ ብሓቂ ዘገርም ወደ ውትድርና የገባው መጋቢት 7 ነው የሰለጠንኩትም ጦሌ ማሰልጠኛ ነው 3 ወር ሙሉ ነው የሰለጠንኩት እዛ ማሰልጠኛ እንደገባን ጣፉ እነሱ እኔ ተያዝኩ እዛው ቀረሁ እዛው ሰልጠኛ ጨረስኩ እዚኦም ቆልዑሲ ደቂ ክንደይ ዓመት ይመስሉ ምናልባት ኣብዚ እውን ዕድሚኡ ሂቦም ነይሮም ድሓንተው ሕርዲ ነዚኦም ንምፍሻል ብጣዕሚ እዩ ዝሰርሕ ዘሎ ከም ንሪኦም ዘለና ኣዝዮም ህፃናት ኢና ንርኢ ዘለና ስሜ አብርሃም ዳኘው እባላለሁ የመጣሁት ከአማራ ክልል ነው ዞኔ ማዕከላዊ ጎንደር 8ኛ ክፍል ተማሪ ነኝ የሰለጠንኩትም ከም ትሪእዎ ዘለኹም በዚኦም ገይሩ እዚኦም ቆልዑ እዮም ሕማቕ እንተገይሮም ከማን ናይ ቆልዓ ነገር ክትብሎ ትኽእል ኢኻ ግን ኣብ ኩናት ሕማቕ የለን ብሂወቶም ተማሪኾም ምህላዎም ማሪኽዎም ዘለውን ብልፅግና እዩ እስራኤል ቱርኪ ኢማራት ብላብላ እናመፁ ከለዉ ፈረንሳ ጀርመን ሚኒስትር ጉዳያት ወፃኢ ናቶም ክልቲኦም መፂኦም ነይሮም ኣብኡ ናይ ፈረንሳ ናይ ጀርመን ናይ ዩኬይ ናይ ፈረንሳ ናይ ጀርመን ናይ ኩሎም መፂኦም ነይሮም ናይ ጣልያን ፕራይም ሚኒስተር መፅያ ነይራ but they don't question those things UN ሕብረት ኣፍሪካ ኣብ ኢትዮጵያ እዩ ዘሎ ብዛዕባ እዚ ሕቶ የለን ስለዚ እዚ ብልፅግና ዝበሃል ናይ ብሓቂ ድሌቱ እናገበረ ሃገር ናዕነወ ብድሮናት ዝብና ጨፍጨፈ ብዘይ ተሓታትነት ዝኸይድ ዘሎ እዩ ሓንቲ ኣገዳሲት ኣርቲክል ተጻሒፋ ነይራ ኣፍሪካ ዝበሃል ካብ ገይጉ ክመሃር ዘይመርፅ ንጥፍኣት ናተይ ኢሉ ዝመረፀ እዩ ንጥፍኣሲ ከም ንቡር ገይሩ ዝወሰደ እዩ ኢሎም እዮም ፅሒፎም ነይሮም ኢትዮጵያሲ ካብ ሱዳን ክትመሃር ነይርዋ ዝብል እዩ ግን these people they never learn ክመሃሩ ይደልዩን እዮም እስከቲ ብልፅግናሲ ብኩናት ክነብር ደሊ ኣብዚ እዩ ሱዳን ምልእቲ ሃገር ምልእቲ ወዲቓ ተቃፂላ ፋሕፋሓትይዋ እናተባሃለ ከሎ ጎረቤታ ዘሎ ሃገር ድሮ ወላ ሓንቲ ዘይጋጠሞ ከይንብሎ ድማ ክንደይ ክፋል ናቱ ዝቃፀል ዘሎ ካብ ሱዳን ተማሂሩ እቲ ዝገደደ ናብ ሱዳን ገፀይ ከይንወርድ ከይብል ካብኡ ክንዝምሃር
መሊሱ ናብ ዓብ ኩናት ዘምርሕ ዘሎ ኢና ንርኢ ኣብዚ ከም ዝሪእዎ ዘሎ ሕብረት ኣፍሪካ ዋዕላ ናይ ሕብረት ኣፍሪካ ተኻይዱ ብዛዕባ እንታይ ይዛረቡ ነይሮም ብዛዕባ ዕቃበ ናይ ማይ ዋተር ኮንሰርቬሽን ሱዳን ትቃፀል ኣላ ሶማል ዕግርግር ኣሎ ኢትዮጵያ ተገዲሽን ንኸ ሱዳን ዝኸይድ ኢትዮጵያ ትቃፀል ኣላ ህዝቢ ኣምሓራ ብጆኖሳይድን ብኻልን ይጠፍእ ኣለኹ እናበለ ይብል ኣሎ ኣብ ትግራይ ዘሎ ኩነታት ይርእይዎ ኣለዉ ኣብ ኦሮምያ ዘሎ ኩነታት ካብኦም ከይረሓቐ ይርእይዎ ኣለዉ ከም ኣጀንዳ የለዓልኒ እዚ ስለዚ እቲ ሕብረት ኣፍሪካ ንምንታይ ኣብኡ ዘሎ እንታይ እዩ ትዕላሙ እንተኢልካዮ أنت زربالة ناي بريزنت سي بي ار يبقى جست أو ترى هيك ناي سيلتات كونتات جيركات خير بر عجبنا أفريقيا أكفر تعزخل عقمية بلون كبحال كل حكي زمالت جن حبرة أفريقيا كنسات في بلنا قالنا مالتيكم تثبيتاتنا نابتي حبرة أفريقيا جن تحتيك خون زلو يمزلو زلو سلازي يتكبابي بمولو دحمس اسكدحان بعد الكاميرون زخيت زلو ويونا بعد ناميبيا زخون زلو زي رح قوامي عين فلت أنا أي فلت أون كتبلت غليخة نو زعبا قداي قازا بزرق زي دصحف أب كبابين زلو ناي سودان قداي زعبا قازا تزارت الله زعبا كباب قازا زخف أب سوداني هلك زفصم زلو يذبح عالم من ريبورت يقبلون زلو زعبا يسقم تكوسد نيرو زوسد يلن معناته ገንዘብ ካብ ኢማራት ይትወስድ ዘሎ ሕብረት ኣፍሪካ ስለዚ ከም ንሪኦ ዘለና ኢትዮጵያስ ፑሽ ፎር ሲ ኣክሰስ ሓደ ካብቲ ኣጀንዳታት ናይ ምስ ኤርትራ ክህሉ ዝኽእል ዝብልዎ ዘለዉ እንታይ ኣጀንዳ ናይ ባሕሪ ዝብል ብጣዕሚ እዩ ዘፋፍኡሉ ዘለዉ ነዚ ኣጀንዳ ናይ ባሕሪ ዘደፋፍእዎ ሓይልታት ድማ ክንፍትን ኢና ኣጀንዳ ናይ ባሕሪ ኣሎ ኤርትራ ንተቃወምቲ ናይ ኢትዮጵያ ትሕግዝ ኣላ ዝብል ከምኡ ድማ ኣብቲ ዶባት ናይ ክልቲኡ ሃገራት ድማ ወጥሩ ኣሎ ባል ኣሎ ሱዳን ኣብ ጉዳይ ናይ ሱዳን እንተኾነ እውን ብልፅግና ሙሉእ ብሙሉእ ምስ ኢማራት ኮይኑ ነቲ ዳዕመ ሰሪዕ ኣብ ምሕያል ብዙሕ ስራሕ ይሰርሕ ከም ዘሎን ኣልቡርሃን ናብ ኣዲስ ኣበባ መፅኡ ምስ መንግስቲ ኢትዮጵያ ክዘራረብ ሓቲቱ ከም ዝነበረን ምክንያቱ ካብ ኢትዮጵያ ብዙሕ ኣፅዋር ናብ ዳዕመ ሰሪዕ ይኸይድ ከም ዘሎ ሓበሬታ ከም ዘለዎምን ጭብጢ ከም ዘለዎ ምስ ነገረ ብልፅግና ምስ ኣልቡርሃን ክራኸብ ከም ዘይደለየ ዝንገር ስለዚ ናይ ብሓቂ ኣብ ከቢድ ኩነታት ከሎ ነቲ ዘሎ ኩነታት ንክቕይር ወላ ሓደ ተበግሶ ዝወስድ የለን እዩ ዝበሃል ዘሎ ቨሪ ቨሪ ሳድ እቲ ኩነታት ድማ ወላ ሓንቲ ክትብሎ ይትኽእልኒ ኢኻ ዳርጋ ከበሮ ሓምሓም ናይ ኩናት ብኩሉ እዩ ዝህረም ዘሎ እዚ ከምዚ ኢሉ እናሃለዎ ከሎ ነዛ ናይ እስራኤል ምምፃእ ዝያዳ ናባ ኣንከር ጌርና ኢና ክንዛረብ ምክንያቱ እቲ ጉዳይ ምዚ ሕጂ ናይ ኩናት ዕግርግር እስራኤል ኢድ ከም ዘለዋ ብዙሓት ይነግሩ ኣለዉ let's start with this sees the Ethiopian government is trying and work to get access to the Red Sea on peace and diplomatic ways. And Israel supports that. And Israel is with Ethiopia because Ethiopia with 130 million people needs the sea access for its national security and well-being and for its advancing its economy. Therefore, Israel supporting Ethiopia, Israel is always with Ethiopia. كم ذات رواز اللهم يا ديا إثيوبيا هجي انتهى يزبلزي بخلوتي أمباسادر ناي إثيوبيا ناي أمباسادر ناي إسرائيل أب إثيوبيا زلنديو ኢትዮጵያዊ ካ ክትብሎ ትኽእል ምክንያቱ ኣብ ኣጀንዳ ናይ ኢትዮጵያ መራዝ ተኣለኸ እዩ ስለዚ እስራኤል ንኢትዮጵያስ ዳርጋ ገለ ካብቶም ኣማሕደርቲ ናታየ ክትብል ከማን ዘደፍር እዩ ኢትዮጵያ ዓባይ ሃገር ኣብ ደገ ባሕሪ ንኽትረክብ ብሰላማዊን ብዲፕሎማስያውን እዩ ዝብል ሓሶት እዩ ግን እዚ ምክንያቱ ነታ ኣጀንዳ ናይ ብልፅግና ዝደፍእዋ ዘለዉ ሶም እዮም ብልፅግና ነዚያ ጉዳይ እዚ ኣንጻር ኩሉ ዓለም ክኸዳ ይክእልኒ ምስቲ ኩሉ ሃገሩ ትቃፀሎ ዘላ ስለዚ እቲ ጉዳይ ብፍላይ እዚ ብእንግሊሽ ክዛረብ ከሎ ርጥብ ዝበለ በአማርኛ ዝገበሩሉ በዓለም ውስጥ ካሉ የዲፕሎማቲክ ሀገሮች ዩኒክና ልዩ የሆነ በሌሎች የዲፕሎማሲ ግንኙነት ላይ የማይታይ ለየት ያለ ታሪካዊ የሆነ ግንኙነት አለ። የሀገራቱን ግንኙነት የመዘገቡ ሰነዶች ጊዜውን በሺህ ዓመታት ከም ንሪኦ ዘለና ኣብ መንጎናን ኣብ መንጎ እስራኤልን ዘሎ ኣብ መንጎ እስራኤልን ኢትዮጵያን ዘሎ ኣብ ታሪክ ፍልይ ዝበለ ዝምድና ምዃኑ እዩ ዝነግር ምክንያቱ ቤት እስራኤል ዝበሃሉ ኢትዮጵያውያን ውን ኣብኡ ስለ ዝቕመጡ ገለ እናበለ እዩ ስለዚ ንኢትዮጵያ ነዚ ብልፅግና ብጣዕሚ እዮም ዝጀናጅንዎ ብርግፅ ንእስራኤል ምስ ስትራተጂ ናይ እስራኤል ፐርፌክትሊ ማች ዝገብር እቲ ብልፅግና ስለምንታይ እስራኤል ናይ ምስፍሕፋሕ ሕልሚ ዘለዎ ሃገር እያ ኣብዚ ሓንቲ ቻርት ገይሮም ኣለዉ ክገርመኩም Look at this chart.
كم هذا أبزي إذا شارت زيان تايلو مالو أتوم قتليا ناي ريفيجنست سيلو مالو ناي مسفحفح تاريخ حدش تاريخ كسر حز دليل ناي مسفحفح المزلو من يمسون إمارات إسرائيل إثيوبيا سومالي لاند مالتي أتوم سميا ودما ستاتوسكو سترونج ستاتوسكو ألاينمنت زياتو دما هجرات كم زلون خنا اللون زخونا نجر زقيار يلن تاريخ زقيار يلن حدش نجر زفتر يلن زبلو جبسي سعودية إيرترا تنسلسة سلزي أتوم كلته أنصار زلوا زبالو إمارات إسرائيل إثيوبيا كونو خلو نتي نجرات كيروز دلي زلوا إيرترا سعودية جبسي دما زغير يلن بلو تركي كاباتهم بتحد بلد الرجاء غيرو مالو مودريتيا سعوديان إيرتران جبسن أيقونتنا بتاع الله يعني سبلو أثم بيجا أب حدا جازلو هجراتيو سلزي تاسكو ألايند أكترس سلزي توج أمونغو ريفيجنيستن أمونغو تيوم ستاتوسكو هجرات لولاونتن جزاتو حدنتن خبر على زبلون نو غير على تكارتات زبلون زواجو لنزلو يمن سودان ليبيا لو تعودو كينات زي دما تلمز أيتن هجرات كم يجركا أب حدا بلوك تسجرن أتن مس بلصقنا قرب زباله اتحساسوا زلون ويون امارات تزورن هجرات دبوب سودان كينيا كمون كفال ناي سوماليا تي بونتلاند ناي سوماليا تي بونتلاند بالزياتهم بامارات زوروا مخانهم ناي امارات مرقص زلوم يم هسس زبلو دما اوغاندان تشادن ونالو ناتهم منقدساتهم يتحاببروا يوم ግን بتنقاق يوم يتحاببروا زلو يزبلنا زلو سلازي حدا عبي ريجنال كونفليكت تفطير خمزلون نابز أديس أبابا منصوتي إن إسرائيل فلوي لغدما نزي تفطير زلو صبوغ غير كان مفنتاتو صبوغ زخانة مغلتي صبوغ زخانة مبتتان مفتار مخانو كان ردان دل مالتي هجي أبتا تي قدعي نايك بحر كمل لسكالو كزارب كله كان ركن فتنينا ناي قدعي نايك بحري بلتقنا أبي أحمد إذن بحري إثيوبيا بزي بحري تنبرني هزبل زلو حساو مخانو أبزي أسمعو Prime Minister, we know that the war with Eritrea has been going on for a long time, and Ethiopia has no port. It's a huge country. It has 100 million people. But I'm just wondering, how did you dare just travel up to Asmara, meet with then Yesaya, and then declare peace between those two? ስለዚህ እዚ ኣብቲ መጀመርያ 2018 19 ዝነበረ ግዜ እዩ maybe 2019 ዳቮስ እዚ ወርልድ ኢኮኖሚክ ፎርም መጀመርያ ስለዝጅመር ስለዝግበር 2019 የዝግምታነ ስለዚ ከመይ ጌርካ ኢኻ ኢትዮጵያ 100 ሚሊዮን ዝኾኑ ዝብለዋ ወደባት የብላን ከመይ ጌርካ ኢኻ ናብ ኤርትራ ደፊርካ ኸይድካ ሰላም ክትገብር ኪልካ ኣብቲ ሄይ ዝበሃለሉ ዝነበረ ግዜ ስምዕዎ countries. Weren't you concerned with setbacks? The military would be upset. You know, there is probably a lot of people, even inside your country, questioning this. نابغت كيد كلها كابير ترادي كونس كابتي زنبرة سيستم نا إثيوبيا زخونة فرهينة بركان جيبلا. Coming to Davos is more dangerous than going to Asmara because there's big difference at least in terms of weather. كاب نسمرا مخاتسي ني دافوس نسويسرلاند مالتي مخاد زيادة حدا نيرونا يبلو مالو قربكا دحان اسكشلل نبلو جس حقهم مخنيات دما كما يجيرو سويسرلاند سيف تناتو سيغلي إلهم يمسحكو زلو جن انت وحدت ويزر يفلالي ورح حدث لازم نبر ورح حدث دما بزعدي برات سلوزخونه من البات بعد عن في شغلنا لولا. The most important thing is this. I think you're cordially welcome. The issue of conflict in our region, mainly it's problems of leaders, ego. There is no tangible reason. When we are together, we can make significant change in our society. When we are apart, both of us are killing each other and losing all the opportunities and begging far to the Western world. So انتي دبل زلو ابكا بابينا زلو صقم اغرغر كله انا بناتي رديت مالتي يسو حماق تحساسبا وي وين دخمت ناي مرحتيو بركز ناي مرحت صقم كم زخونه فلوتي تزبي كونن صقم زلو ناي مرحنا صقمي ابزين السماعينا ግን he is one of them. He is the worst of all. It is خفا كاب كلهم دمانسي. So ناي مرحت صقميو
هذا زي جبت صقم يراخونا نبت كبابي بحد انت تحابيرنا بزح نجر كنقبر نخلينا كل نجر كفتح يغليو انت ريت حابيرنا دمان حتنا نقاتل صقاتاتنا عدلاتنا باخن تمليسنا دمان نلمن يبلالو exactly you're describing your future أبكو تشينا صرت تشعتم كوينو نزغطر عمتها زجبرو بروجكت يزنقرم نير ስለዚህ ولا حنت يقبرن بزعبانا يفتق بحري إثيوبيا بصحيتادو قلو زربا يلنا مزيا مسيت حبابيرنا نسرع نخلينا يبلالو نتام تحببار زقتلا بعلو مخانو دما كلنا فليتنا لنا مارتيو شوف زي أجندنا بحرنا بلو زوس منازلو إرز بزح تانجبل ነገር ይብሉን ምናልባት ካብዚ ምስተበገሰ ይመስለና ተናይ ቁጠባ ኩነታቱ ለንቀነ ዝብሉ ወዘሎ ካኸታሐዘልኩ የሀገር በቀል ኢኮኖሚ ማሻሻያውን እናንተ ሀገር በቀል ኢኮኖሚ ማሻሻያ ነው ትሉታላችሁ የኢኮኖሚ ባለሙያዎች የሚያነሱ ጥያቄ ግን ይሄ የኢኮኖሚ ማሻሻያ አንደኛ ሀገር በቀል አይደለም ሁለተኛ ካሁን ቀደም በሌሎች የአፍሪካ ሀገራት ተሞክሮ የሀገራቱን ለችግር የዳረገው የመዋቅር ማሻሻያ ስትራክቸራል አጀስትመንት እና በአይኤምኤፍ ለኢትዮጵያ የተጻፈላት መድኃኒት ነው እንጂ ሀገር በቀል አይደለም Oh, this is a good question. እንታይ ዝብሎ ዘሎ እዚ home grown economy በእንግሊሽ ዝብሎ ኣብ ሃገር ዝበቆለ በተሓሳስባ ናይ ኢትዮጵያውያንን የአይ አብይ አሕመድ ኮፍ ኢሉ ምስቶም በዓል ብርሃኑ ጁላን መሻርክቱን ኮፍ ኢሉ ሲ አውሪዱን ደይቡን ሲ ነዚ ልምዓት ናይ ቆጠባ ክንገብር ኢና ኢሉ ሃንዲስ ወይ ዝብል ዘሎ ስኻ እንታይ ብለሎ give me a break ቦጋ ቢልኩም ኣይትዛረቡ ኩኢላታት ናይ ቆጠባ እዚ ቁጠባ ትገብርዎ ዘለኹም IMF ጽሒፉ ወዲዩ ደሪሱ ዝነገረኩምን ባዕሉ ድማ ዝመርሖ ዘሎን እዩ ስለዚ ኣብ ካልኦት ሃገራት ተፈቲኑ ኣብ ብዙሓት ሃገራት ነተን ሃገራት ኣብ ዲቕ ዝበለ ሽግር ዘእተወን እዩ ኮለል ከይበልካ ናይጀሪያን ኬንያን ውሰዱ ክልቲኦም ኣብ ዲቕ ዝበለ ኣብ ዓብ ናይ ዕዳ ሽግራት እዮም ኬንያ እኳ ካብን ኣቡ ካልእ ድጋፍ ስለ ዝረኸበት ደሓናላ ናይጀሪያ ግን ኣብ ከቢድ ዝኾነ ክራይሲስ ከም ተኣቱ ዝገበራ ናይ IMF ፕሮግራም እዩ نتبات إيراناتهم ديفالويت قبر وقلقلي لهم زوتوهم ساب حج كاوكوس أي كالون سلزي اتن ريوزا لنا بلاي بوك رياضة لنا كلتات بغتا IMF أبكالوت هاجرز فتنا أبزعد ما نهاجرات أفريقيا أبشجر كم زنبراز قبر كونسبتيو كمي مال اسكبر حالنا زا قد دايزي أي بلو ሚል ጥያቄ አላችሁ ምንድነው እናንተ ምላሽ ስተት ነው አንደኛ ይሄ ስትራክቸራል አጀስትመንት ያልከው የድሮ የሰባዎቹ የ80 90ዎቹ ፖሊሲ ነው ትኩረቱም ሊበራላይዜሽን እና ፕራይቬታይዜሽን ላይ ብቻ ያተኮረ እሱን እኮ ነው ያረጋችሁ ያላችሁ አይደለም አይ በጣም ጥሩ ጥያቄ ያነሳው እዚህ ላይ ለየለ የኛ እይታ እንታይ ስኬል እዚ ስትራክቸራል አጀስትመንት ናይ IMF ብሎ ዘለኹ ናይ ቀደመት ተሓሳስባዩ ኣብ 7ታት ኣብ 8ታት ዝነበረ ተሓሳስባዩ ቀንዲ ዕላሙ ድማ ፕራይቬታይዜሽን and ሊበራላይዜሽን ማለት ትካላት ብሙሉ ኒ ፕራይቬት ሴክተር ከም ዝኸፈት ነቲ ቁጠባ ድማ ሊበራላይዝ ክፉት ክትገብረለካ እዚ ድማ ነቶም ሃብታማት ምዕራባውያን ድዮም ኢንቨስተርስ መፅኦም ነቲ ፀጋታት ብሕሱር ዋጋ ከም ዝቋፀርዎን ሽዑ ነቲ ሃገር ኣብ ኢዶም ገይሮም ከም ድሌቶም ከም ዝውርዋን ዝገብር እዩ ብፍላይ ድማ ነቶም ስትራቴጂክ ዝኾኑ ነገራት እውን እንትኾኑ ፃዕዲካል ነገራት እውን ኣብ ኢድ ፕራይቬት ሴክተር ተገዲፍካዮ እቲ መንግስቲ ናይ ምንቅስቃስ ዓቕሚ ክህልዎ ይክእልን እዩ መኸበደ ይኮንኩን ትገብሩ ዘለኹም ኢልዋ ኩሉ ትገብርዎ ዘለኹም ሱዳ ይኮነን ኢትዮጵያን ኤርላይንስ ገለ ክፋል ኣብ ብርኪ ተውርድዎ ኣለዎም ቴሌኮም ናብ ዕዳጋ ተውርድዎ ኣለኹም መሬት ንኢንቨስተርስ መሬት ክገዝኡ ይኽእሉ ገዛውቲ ክገዝኡ ይኽእሉ ኩሉ እቲ ሊበራላይዜሽን ኩሉ እቲ ካምፓኒታት ክኣትዎ ይኽእሉ ባንኪንግ ሴክተር ክኣትዎ ይኽእል ከምኡ ዶ ይኮንኩም ትገብሩ ዘለኹም እዩ ዝብሎ ዘሎ ስለዚ እዚ ነገራት እዚ ባይ ዴፊኒሽን ሕማቕ ማለት ኣይኮንኩን ግን በዓልካ ክትገብሮ ከለካ እዩ በዓልካ ዓሊኻ ክትገብሮ ከለካ እምበር ተገዲድካ ክትገብሮ ከለካ ወይ እውን ኣብ ሽግር ምስ ወደቕካ ክትገብሮ ከለካ ቫልዩ ዋጋ ናይቲ ነገራትካ ኣብ ኩናት ከለካ ንኣብነት ብሕማቕ ኤግዛምፕል ክበኩም ኩናት ናይ ትግራይ ኣብ ዝነበረሉ ኩናት ናይ ትግራይ ከይጀመረ ከሎ ትዝክርዎ ኮይንኩም ኣብ 20 ቀቅድሚ እቲ ኩናት ማለት እዩ ናይ መቐለ ሪል ስቴት ኣጋጣሚ ኣነ ትግራይ ክሪኦ ከይደ ስለ ዝነበርኩ መሬትን ገዛውትን ኣብ መቐለ ሰማይ ይበፅሑ ነይሩ ዋጋ እዩ ዝበሃል ስለምንታይ ተጋሩ ካብቲ ኣብ ኣዲስ ኣበባ ዝነበረ ፀገም ሽግር ስለ ዘጋጠሙ ብብዝሒ ናብ ይመፁ ነይሮም ኤርትራውያን እውን ይገዝኡ ነይሮም እዮም ስለዚ ብክልቲኡ እቲ ሪል ስቴት ሰማይ ተተኪሱ ነይሩ ድሕሪኡ ውግእ ምስ ኣጋጠመ ቫልዩ ናይቲ ሪል ስቴት ድዋዕ ኢሉ ማለት እዩ ውግእ ስለ ዘጋጠመ ክራይስ ስለ ዘጋጠመ ስለዚ እንታይ ማለት እዩ ልክዕ ከምዚ ድማ ኣብ ውግእን ዕግርግርን ከሎ እቲ ቫልዩ ናይቲ መሬትን ናይቲ ፀጋታትን ናይ ኢትዮጵያ ታሕቲ እዩ ዘሎ ሕጂ እቶም ኢንቨስተራት ድማ በቲ ዘለዎም ፀጋታት ተጠቒሞም ነቲ ኢማራት ብብዝሒ ነቲ ከባቢታትን ነቲ ካልእን ትገዝአላ እዚ ከዓ IMF ድማ ከምዚ ኣይ ዝገብር እዮም ዝብልዎ ዘለዉ እስከ መልስናቱ ንስማዕ እኛ ቁንፅል የፕራይቬታይዜሽን
ሊበራላይዜሽን የሚል እይታ አይደለም ያለን። ለኢትዮጵያ ኢኮኖሚ የሚጠቅመውን የፖሊሲ ሀሳብ እንዴትና ለምሳሌ ስለ ፕራይቬታይዜሽን ላንሳለ። እኛ እኮ ጠንካራ መንግስት ድርጅቶች እያቋቋምን ነው። ያ ይቻለበትን ደረጃ አሁን ይሄ ነው አይኤምኤፍ ባለቤቱ ማን ነው ላልከው አብኩተን የጋገርነው ጠፍጥፈን የሰራነው እኛ ነን። የኢትዮጵያ እጆች ናቸው የጻፉት የሰሩት። የፖሊሲ ባለቤትነትን ማስላለን ነው እኮ ልክ አፍሪካዊ ተብልጽግና ተምሳሌት እንደምንለው ማክሮ ሪፎርም ከሰራችሁስ እንደ ኢትዮጵያ ስሩ የተባለው ባለም መድረክ ولا حنت كوي example زي هيك بقى بعلنا زجبرنا هنا تكالات institutions نقوم لنا كايدا نجبر لنا بعلنا لما حضروا يزبل زلهم كبيديو كتعملوا ايكونن توم سمعوا زلوا كعملوا نسو كمان كزارب خلو زعمنا يمثلني ባለቤትነቱ የኛ ነው። ቅድም ወንድም ያነሳውን ጥያቄ በዚሁ ነው መመለስ ይሄ ሪፎርም ስናደርግ 3 ዓመት ተዘጋጅተን አስበን በራሳችን ጊዜ በራሳችን ሐሳብ ነው ያካካየው። ለዚህ ነው በጣም የተሳካ ውጤት ማምጣት ይችላል። በዚህ ላይ ከአይኤምኤፍ ጋር እዙ ክንገብር እኮ 3 ዓመት ሐሲብና አገለ ኩይናትና ትግራይኛ ተኻይደ ከለ ኮይዳ ሐስቡ ነይሮም አጣጣይደሉ delusional ሲሆን ወላ ተከትሑሱ ቀላጽ አገባብ አለው። ግን anyway we don't care agromiu መስሎም ይገብርለው they can do what they think is right ናታቶም ደዋጽ ዝበልዎ ይገብርለው ኩሉ ትኩነታ ድማ ከምዝ ንሪዮ ዘለናዩ በሐፈሻ ትብልጽግና ኣብ ከምዚ ኩነታት ይዘራረባሉ። እቲ ኩነታት ናይቲ ህዝቢ ብፍላይ ንሰሜን ክትከይድ ከለኻ ግን ዘሎ ኩነታት ናይቲ ህዝቢ ንሽተይ ከነስማዓኩም። ኩነታት ብጣዕሚ ሕማቕ እዩ ዘሎ ትደመና ቡቲን ዝውጋዕ ዘሎ በኣና ይኹን ብቶም ንኣና ክወሩ ዝሓስቡ ዘለው ብጣዕሚ መደንገፅን መሕሰብን ህራስን ዝኽእለካ ሕማቕ ደመና እዩ እኒኦ። ቡቲ ይኹን ቡቲ ኩናት ክመፅእ ኩናት ይመፅእ ኣሎ ዝብል ደመና ስለ ዘሎ ኩናት ንኸይመፅእ ጥፍኣት ከምቲ ዝሓለፈ ጥፍኣት ከይድገም ጥፍኣት ከይመፅእ መንእሰይ ከይውዳእ ኣንሽቲ ከይበኽያ ሰብኡት ከይሓዝኑ ከይበኽዩ እዚ እዩ ዘስግአኒ ዘሎ። መንእሰይ መንእሰይስ ናብ ምንባር ዕድልኻት ዝፀበበ እዩ ኣብ መንእሰይ እና እዚ ነገር እዚ ናብ ሰላም ተዘምርሕ የብልና ሰላም ተሃልዩ መንእሰይ ኣብ መንእሰይ ክነብር ንኽእል ብሓፈሻ ከም ትሪእዎ ዘለኹም እቲ ኩነታት ካብ ግዜ ናብ ግዜ እናበኣሰ እናኸፍአ ናብ ዝኸደሉ ዘሎ እቲ ከባቢና ግን ካልእ ማኣዝናት እናቐየረ እዩ ዝኸይድ ዘሎ። ብልፅግና ናይ ኩናት ሸውሃትናቱ ኣዝዩ ዓቢ ምዃኑን ናብ ካልእ ደረጃ ክኸይድ ከም ዝኽእልን ኣገይን ናብቶም ደፋእቱን ደረኽቱን ድማ ክንሰግር ክንክእል ኣለና። ምክንያቱ እዚ ኩሉ ዝገብሮ ዘሎ ካብ ናቱ ኩነታት ጥራይ ዝተበገሰ ከም ዘይኮነ ምግንዛብ የድሊ። ሓንቲ ለንቀነ ዝወፀት ኣገዳሲት ኣርቲክል ከርእየኩም እየ። ኣብዚ እዋን እዚ ኣሜሪካ ጠቕላላ ነቲ ፖሊሲ ናይ ኣሜሪካ ዝምባኤ ዝፈጥሮ ዘሎ ኩነታት ምዃኑ እዚ ሕጂ ንሪኦ ዘለና ኩነታት እዩ ዝንገር። ኣሜሪካ ፖሊሲ ደረጃ ፀገም ኣጋጢሙ ኣሎ ዶናልድ ትራምፕ ዝፈጠሮ ንዑ ንምርዳእ ንኣብነት ኣብዚ ናይ እስራኤል ምንቅስቃስ ንእሽተይ መከስማዓኩም እስራኤል ግን ካብ እስራኤል ናብ ኢትዮጵያ ብዙሕ ክመፁ ይረኣዩን እዮም። ስለዚ በዚ ሓደ ኣገዳስነት ኣለዎ ማለት እዩ። ካልኣይ ኣብቲ ቀርኒ ኣፍሪካ እቲ ጂኦፖለቲካዊ ምፍሕፋሕ ዳርጋ ናቱ ምርኣያ እንዳኾነ ይመፅእ ኣለዎ። እዚ ከዓ እንታይ ማለት እዩ ኣብቲ ኣሰላልፋ እስራኤል ምስ ሕቡራት ኢማራት ዓረብን ድሓርናታቶም ከዓ ተወከልቲ ኮይኖም ኢትዮጵያ ከም ሃገር ወይ ከም መንግስቲ ዘይ መንግስታዊ ትካላት ከዓ ከም በዓል ናይ ሶማሊ ክልል ሶማሊላንድ ክልልን ናይ RSF እዚኦም ናይ ፈጥኖ ደራሽ ዝበሃሉ ናይ ዳዕመ ሰሪዕ እዚኣቶም ከዓ እቶም ኣካል ናይዚ ልፍንቲ እዮም። ስለዚ ነዚ ንምርጓድ ዝመስል ዘሎ ብሳልሳይ ደረጃ ከዓ እቲ ኣብ ቀርኒ ኣፍሪካ ብፍላይ ከዓ ብየመን ዝግበር ዝነበረ መጥቃዕቲ ነዚ ከባቢ እዚ ኣገዳስነቱ ናይ ብሓቂ ንላዕሊ ኣደይቦ ኣሎ ክበሃል ይከኣል እዩ። ብፍላይ ንእስራኤል ከዓ ብክልተ መገዲ ዝረአ ቀዳማይ በቲ ናይ ኢራን ንእስራኤል ተፈራርሓሉ በቲ ናትካ ዘለዎ ዓቕሚ ናይ ምስካሎት ሚሊሻታት ዘብሮ ኣብ ደቡብ ሌባኖስን ኣብ የመንን ዘለዎ ሓይሊ ከምኡን ኣብ በዓል ዕራቅን ካልኦትን ዘለዋ ብኣቶም ጌራያ ንእስራኤል ከተጥቅዕ ወይ ከዓ ከም ናይ መደራደሪ ነጥቢ ጌራ ክተልዕል ፀቕጥኻ ክትገብር ትፍትን ማለት እዩ። ስለዚ እስራኤል ካብ ዝዋን እዚ ምስ ኢራን ኣብ ዓብዪ ምትፍናን ጥራሕ ዘይኮነ ኣብ ውግእ እውን ኣላ ክበሃል ይከኣል እዩ። ንኢራን ካብ ኩሉ ሓይላ ናይ ኣፅዋር ናይ ኒኩሌር ይኹን ናይ ዘይ ኒኩሌር ካብኡ ኩሉ ኒውትራላይዝ ክትገባ ካብኡን ሓሊፍካ ስርዓት ናይ ኢራን ንምغያሩን ከምዚ ንሪኦ ዘለና እቲ ቀርኒ ኣፍሪቃ ክሳዕ ክንደይ ፓውደር ኬክ ይብልዎ ንክፍንጀር ቀሪቡ ዘሎ ኩነታት በፂሑ ከም ዘሎ እዩ ዝንገር። እዚ ድማ ናይዞም
ተጎራፈጥቲ ሓይልታት ኣብቲ ከባቢና ዝመፅዎ ዘለዉ ብፍላይ ድማ ናይ እስራኤል ምምፃእ ሓጓፍ ናይ ዶናልድ ትራምፕ ዝፈጥሮ ዘሎ እዩ ዝብል ኣሎ እንታይ እዛ ኣብዚ ኤንድ ኦፍ ዲፕሎማሲ ዘበነ ዶናልድ ትራምፕ ዲ ኣትላንቲክ ዝብል ሓደ ካብቶም ቲንክ ታንክ ናይ ኣሜሪካ ዓበይቲ ዝበሃሉ ዘውፅኦ እዩ እዚ ድማ ዓብይ መረዳእታ ምውሳድ ከድሊ ንዝኾነት ሃገር ማለት እዩ ኮላፕስ ኦፍ ትራዲሽናል ዲፕሎማሲ ኣብ ዘበነ ዶናልድ ትራምፕ መጀመርያ እንታይ ገይሩ ይብሎ በታ ሃገር ክጅምር ከሎ ኣብተን ቀዳሞት 100 መዓልታት ናቱ ነቲ USAID ዝበሃል ዝነበረ ናይ ኣሜሪካ ሶፍት ፓወር ይብልዎ ከምዚ ብረድኤትን ብገለን ገይሩ ዓብ ፅልዋ ዝፃወት ዝነበረ ንዑ ዶናልድ ትራምፕ ቀቲልዎ ቀፂሉ ድማ ነቲ ስቴት ዲፓርትመንት ዝበሃል ድማ በሽሓት ዝቁፀሩ ሰራሕተኛታት ሰጊጉ ኣመና ንእስዎ ማለት እዩ so have faced sweeping cuts leaving their corridors እንታይ ማለት እዩ ዳርጋ ከም መቃብር ዝመስሉ ገይሩ ኣትሪፍዎም ነቲ ኮሪዶታት ናይዚ ስቴት ዲፓርትመንት ስለዚ እንታይ ማለት እዩ ብዙሓት ዲፕሎማት ካሪየር ዲፕሎማትን ኣብ ዓውዲ ዝሰርሑ ዝነበሩን ካብ ስርሖም ወፂኦም ሓጓፍ ተፈጢሩ ኣሎ ድሕሪኡ እንታይ ተኪይዎ ነዚ ካይብል ኣሎ policy decisions now bypass intra-agency process so bypass intra-agency process emerging directly from a small circle around President Trump diplomats receive sporadic after the fact briefings undermining institutional continuity ስለዚህ እንታይ ዝብል ዘሎ ዶናልድ ትራምፕ ነቲ ብሙሉ ዲፕሎማሲ ነቲ ስቴት ዲፓርትመንት ዝመርሖ ዝነበረ ኣልዩ በቶም ንዓዑ ቀረብቲ ዝኾኑ እዞም ሰለስተ ብየማን ዘለዉ እንተሪኢኹሞም እቶም ኣብ ናይ ዶናልድ ትራምፕ ዓበይቲ ኔጎሲዬሽንስ ናይ ወፃኢ ፖሊሲ ናይ ኣፍሪካ ይኹን ናይ ዓረብ ይኹን ናይ ዩክሬን ይኹን ናይ ኩሉ ዝመርሕዎ ዘለዉ እዞም ሰለስተ ዘርእየኩም ዘለኹ እያ ኣብ ላዕሊ ዘሎ መሳድ ፕሎስ ናይ ኣፍሪካን ዓረብን ሲኒየር ኣድቫይዘር ተባሂሉ ኣሎ ሰብኣይ ጓሉ ሰብኣይ ጓሉ ዘይኮነሲ ወዱ ንመሳድ ፕሎስን ንዶናልድ ትራምፕን ደቆም ተመራእዮም ዘለዉ እዮም ስለዚ እሱ ድሕሪኡ ስቲቭ ቪትኮፍ ናይ 30 ዓመት ዓርኩ ናይ ዶናልድ ትራምፕን ኣብ ሪል ስቴት ድማ ብሓደ ዝነግዱ ዝነበሩ ብሓደ መሻርክቲ ዝነበሩ እዮም ስለዚ ዓርኩ እዩ ሳልሳይ ድማ ጃረድ ኩሽነር ብልዎ ስኻ ንጓል ዶናልድ ትራምፕ ተመርዒ ዘሎ እዩ ኣቡ ነዚ ጃረድ ኩሽነር ድማ ኣብ ፈረንሳ ኣምባሳደር እዩ ስለዚ ዳርጋ ንዑ ብዝጥዕሞ ንዑ ብቐጥታ ክሰምዑ ክዘራርብዎ ዝኽእሉ ሰባት ይመርሒ ዘሎ እዚ ድማ እዩ ነቲ ዲፕሎማሲ ቀቲልዎ ኣሎ ወይ እውን ኣሜሪካ ክትፃወቶ ትኽእል ተራ ተዳኺሙሎ ዝብሉ ዘለዉ ከመይ ኤርትራዊ እዚ ሕማቕ ነገር ኣይኮነን ከመይ ኤርትራዊ ነዚ ንሕና ብዓይኒ ሕማቕ ኣይንሪዮን ኢና ከም ፅቡቅ ጌርና ንሪዮ ምክንያቱ ናይ ስቴት ዲፓርትመንት ወይ ናይ ኣሜሪካ ዲፕሎማሲ ንኤርትራ ፍሉይ ፋይዳ ኣምፂኢላ ኣይፈልጥን እዩ ትርፎ ሽግርን ዓዘቕትን ማለት እዩ so ኣብ ከምዚ ኩነታት ኣይብሎ እንታይ ፀገም ኣጋጢሙሎ outsourcing foreign policy ከምዚ ስለ ዝኾነ ናይ ወፃኢ ፖሊሲ ናብ ካልእ ቦታታት ተሰዲዱ ኣሎ ትራምፕ relies heavily on Jared Kushner, Steve Witkoff, businessmen turned to envoys ስለዚ ናብዚኣቶም ዝያዳ ድምርኮዝ ኣሎ they pursue headline grabbing deals መብዛሕትኡ ግዜ እቶም ንሳቶም ዝኸድዎ ዲል ክገብርዎ ዝደልዩ ናይ ዜና ምንጭ ክኸውን ዝኽእል ዩክሬን ሲስፋየር ጋዛ ትሩስ ኢራን ኒኩለር ቶክስ ገለ ዝመስሉ በቃ ንዜና ክዕብልሉ ዝኽእሉ ኣርስታት እናተኸተሉ እዮም ዝኸዱ with little consultations ምስ ካልኦት ድማ ይዘራረቡን እዮም their approach favors quick wins over ቀሲልካ ህድኢልካ ክትበፅሖ ትኽእል ስምምዕ ዘይኮነስ ሓፀርቲ መፍትሒታት ንዶናልድ ትራምፕ ንፍዕ ከምስልዎ ዝኽእሉ ታሪካዊ ከምስልዎ ዝኽእሉ ገለ ክረዲት ከምፅእሉ ዝኽእሉ ዝና ከምፅእሉ ዝኽእሉ እዮም ዝጥምቱ ይለው ስለዚ ንነዊሕ ጠሚትካ ዘላቕፈት መፍትሒ ንምግባር ሸውሃት የብሎምን ማርጂናላይዜሽን ኦፍ ካሪየር ዲፕሎማትስ ከምኡ ድማ ብዲፕሎማሲ ተማሂሮም ወይ ተመክሮ ዘጥረዩ ሰባት ቦታ የብሎምን ይብላ ኣሎ secretary of state ማርኮ ሩቢዮ doubles as acting national security advisor concentrating power ከምኡ ድማ ናይ ስቴት ዲፓርትመንት ሓላፊ ማርኮ ሩቢዮ ተወሳኺ ኣብ ስልጣን ናይ ናሽናል ሴኩሪቲ ኣድቫይዘር እውን ክልተ ዓበይቲ ስራሓት ተገራጨውቲ ክኾኑ ዝኽእሉ ሒዙ ኣሎ career foreign service officers feel sidelined expertise is treated as liability ስለዚ career foreign service ንብዙሕ ዓመታት ኣብ ደገ ኣብ foreign relations ዝሰርሑ ዝነበሩ ተጓሒፎም ማለት እዩ እቲ ናቶም ተመክሮ ድማ ከም ዕዳ ኮይንዎም ኣሎ ስራሕ ከማን ክረኽብሉ ዘይከኣሉ meetings are fewer paper trails are thinner ስለዚ ብዙሕ ኣኼባታት ኣይገብሩን እዮም ብዙሕ ዝፈራረም ነገር እውን የለን ይብሎ ስለዚ ናብ ዶናልድ ትራምፕ እንተቐሪብካ ጥራይ ኢኻ ድማ ዝያዳ ተጠላብነት ዘለካ ይብሎ strained relations with allies ምስ መሓዙትና ድማ ብዙሕ ሽግር የጋጥመና ኣሎ ዘብል ዘረባ ካብዚ ዝመፅእ ንኣብነት foreign diplomats struggle to identify US counterparts
outreach often goes unanswered ስለዚ ብፍላይ ምስ ተመሓዙቶም ኤውሮጳ ይኹኑ ካናዳ ምስ ካልኦት ጃፓን ኮርያ ዘሎ ፀገም ሽግር እዩ allies rely increasingly on back channel lobbyists and journalists to interpret US policy ስለዚ ዳርጋ መብዛሕተን ጎረባብቲ ሃገራት ኣክንዲ ብቐጥታ ምስ ኣሜሪካ ክዘራረቡ በዞም ጆርናሊስትስ ወይ እውን በዞም ሎቢይስትስ ገይሮም ሓበሬታ ክረኽቡ እዮም ዝፍትኑ trust is eroding እምነት ኣብቲ ሲስተም ናጎደለ ይኸይድ ኣሎ diplomacy requires continuity but personality driven policy making creates cracks lobbyists ዘበኑ ዘበን ናይ ሎቢይስት ዲፕሎማሲ that's why ኤርትራ ምስ ኣሜሪካ ፅቡቅ ዝምድና ክትገብር ምኻለት ግን ኣብ ዘበነ ዶናልድ ትራምፕ ሓቂ ይነግርኹም ኣለሁ እዚ ካብ ሓደ ዓብይ ቲንክ ታንክ ዝወፀ እዩ ዲፕሎማሲ ኣብዚ ሕጂ እዋን ብቐጥታ ምስ ሃገር ክትዘራረብ ኣይትኽእልን ኢኻ ብምሉእ ዳርጋ ብዲፕሎማሲ ተታሒዙ ኣሎ countries hire Trump connected lobbying firms to secure access India Pakistan Japan among them ስለዚ ምስ ዶናልድ ትራምፕ ክትዘራረብ ትደሊኻ ሎቢ ዝገብራ ካምፓኒታት ምድላይ ጥራይ ዘይኮነስ ምስ ዶናልድ ትራምፕ ቅርበት ዘለዎን ክኾና ክኽእል ኣለወን ንኣብነት ህንዲ ፓኪስታን ጃፓን ብምሎም ከምቲ ታክቲክ ይጥቀሙ ኣለዉ traditional State Department channels are bypassed in favor of private intermediaries ስለዚ እቲ ጥንታዊ ኣካይዳ ናይ ብስቴት ዲፓርትመንት ቻነላት ጌርካ ክትገብሮ ትኽእል ንሱ ተሰጊሩ በዚ ናይ ፕራይቬት ቻነልስ ዝግበር ዘሎ ዝያዳ ኣድማዓነት ኣለዎ ስለዚ ኣምባሳደርስ report fewer working level lunches and diminished access ስለዚ ብሓፈሻ እቲ ናይ ኣሜሪካ ዶናልድ ትራምፕ ዝኽተሉ ዘሎ ፖሊሲ ናይ ብሓቂ ዕግርግር ዘለዎ እዩ ከም ኤርትራ ነዚ ዘበነ ዶናልድ ትራምፕ ዝያዳ ክንረብሓሉ ዘለና እዩ ምክንያቱ እቲ ስቴት ዲፓርትመንት ብትክክል ኣብ ሰርሓሉ ዝነበረ ፀላኢና እዩ ነይሩ ጎዳኢና እዩ ነይሩ እዚ ሕጂ ዘሎ ሕንፍሽሽ ድማ ኤርትራ ብሴኪሪቲ ይኹን ብወታደራዊ ዓቕሚ ይኹን ብቁጠባ ክትረብሓሉ ዘለዋ እያ 3 ዓመት ኣለዋ 3 ዓመት ጎዲልወን ኣሎ ኣብዘን ኩነታት ዝያትን ክትጥቀም ኣለዋ ክንብል ንደሊ ካብኡ ኣብዚ ከባቢ Visiting the country at a tense time, war clouds hover over West Asia as US warships lurk on the horizon. Yet Prime Minister Modi received a warm welcome. He landed this evening. ኣብ ዘበነ ኩናትን ዕግርግርን እስራኤል ንኢራን ክትሃርሞም ትዳለወሉ ዘላ ምስ ኣሜሪካ ኮይና ናይ ህንዲ ፕራይም ሚኒስተር ናብ እስራኤል መፅኡ ምስ ቢንያም ነተንያሁ ዕግርግር ክብልን ሕግብግብ ክብልን ተራይሎ እዚ ድማ ኣካል ናይቲ ክበሃል ዝፀንሐ ሓደ ዓብይ ኣላየንስ ነተንያሁ ከቆም ይደሊ ኣሎ ፕሬዚደንት ናይ እስራኤል ናብዚ ከባቢ መፅኡ ዝነበረ እውን ምሱ ዝተሓሓዝ ነጥቢ ከም ዘለዎ እዩ ዝንገር ምክንያቱ እቲ ፕሬዚደንት ናይ እስራኤል ናብ ኢትዮጵያ ዝመፀ ካብ ኢትዮጵያ ብህንዲ ብኢማራት ሒዝካ ሜቢ ሶማሊላንድ ይውስኹ ኮኑ ኣይደኖ ቀፂልካ ድማ ግሪክን ሳይፕረስን ወሲኽካ ሓደ ዓብይ ኣላያንስ ክገብር ይፍትን ኣሎ ኩነቶም ሱኒ ሞስሊም ዝበሃሉ ንምቁፅፃር ዝብል ክዛረቦ ዝቐነ ውፅኢት ናቱ ንርኢ ኣለና ኣካል ናትዩ ድማ ዋላ እቲ ፕራይም ሚኒስተር ናይ ህንዲ ናብ ኢትዮጵያ መፅዎ ዝነበረ ስለዚ እቲ ምኩልላል ነዚ ዝመስል እዩ ንሶማሊላንድ ድማ ኣፍልጦ ንምሃብ ኣብቲ ፀወታታት ከም ዘሎ እዩ ዝንገር ዘሎ ውብልቲ እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል ግን ብርግፅ እስራኤል ነተንያሁ ምናልባት ኢራን ተታሪማትሉ መት ስርዓት ተተቐይሩሉ ፎከስ ናቱ ኣበይ ክኸውን ከም ዝኾነ ድሮ የነፅር ኣሎ እዚ ኸ ልዑል ጥንቃቐ ዘድልዮ ብዙሓት ሃገራት ድማ ብዝለዓለ ጥንቃቐ ዝከታተልዎ ዘለው እዩ ህንዲ ብርግፅ ምስ እስራኤል ሕግብግብ ዝብል ዘሎ ከመይ ገይሩ እዩ ከም ዝኸውን ዘሎ ዝብሉ ሰባት ኣለዉ ናሬንድራ ሞዲ ኣኽራሪ ንባዕሉ ኣኽራሪ ኣንፃር እስላም እዩ እቶም እስላም ኣብኡ ኣዝዮም ብዙሓት እዮም ግን ትሕትቶም ሂንዱ ስለ ዝኾኑ መዓሽግራት እዩ ዘጋጥሞም ዝበሃል ስለዚ ራይት ዊንግ ፖለቲሽያን እዩ ልክዕ ከም ነተንያሁ እዩ ነተንያሁ የማናይ ክፍል ፖለቲከኛ እዩ ናሬንድራ ሞዲ ድማ ከምኡ እዩ ክልቲኦም ግን ኣንፃር እስልምና እውን ኣለዎ እስላም ይፃብኡና እዮም ዝብል እምነት ስለ ዘለዎም ፐርፌክት ዝኾነ ማች ኣለዎም እቲ እንኮ ኩሉ ግዜ ዘገርም ብልፅግና እንታይ ገብራዊ ይኣትሎ ጥራሕ እዩ ምክንያቱ ኢማራት ኣብ እንታይ ኣትሎ ንሳቶም ንባዕሎም ምስቲ ሞስሊም ብራደርሁድ ኣኽራሪ ምስልምና ሽግር እዩ ገለገለ ዝብል ሜንታሊቲ ኣለዎ ስለዚ ምስ እስራኤል ሓደ ዓይነት ኣተሓሳስባ ኣለዎ ብልፅግና ናይ ምስልምና ዲ ናይ ክርስትና ዋላ ናይ እንታይ አይዲዮሎጂካል ላቱ እውን አይፍለጥን እዩ ግን ተፀምባሪ ልክዕ ከምዚ ቀመም ናይ ታሽሙ ስለ ዝኾነ ኣብ ኣፍሪቃ ሓደ ሃገር ክህልወና ኣለዎ ብዙሕ ህዝቢ ዘለዎ ስለ ዝተባሃለ ኣብቲ ኣላያንስ እትዮም ኣለዉ ርግፅ ህንዲ ነዚ ኩነታት እውን ክጥቀሙሉ እዮም ከም ንሪኦ ዘለና ብዙሕ ኣፅዋር ካብ ክገዙ ቢልዮንስ ኣፅዋር ብፓኪስታን ኣብ ዝሓለፈ ሓደጋ ወዲቕዎም ስለ ዝነበረ ኣሜሪካ ምሻጥ ኣብያቶም ኣላ ራሽያ ድማ ትእገድ ኣላ ስለዚ
ጥራዮም ተሪፎም ስለ ዘሎ ግድን ኣፅዋር ክገዝዮም ከም ትሪእዎ ዘለኹም ክሳብ 8.6 ቢልዮን ኣፅዋር ካብ ናይ እስራኤል ክገዝኡ ስለ ዝደልዩ እውን እትርክብ ዝያዳ ኣገዳስነት ከም ዘለዎ እዩ ዝንገር ፓኪስታን ኣብቲ ሓደ ኣላያንስ እንተላ ኮይና ትርኪ እውን ስለ ዘላ ኣብቲ ሓደ ኣላያንስ እዚ ሽርክነት በዚ ይቕፅል ኣሎ ማለት እዩ እዚ ከምዚ ኢሉ እናሃለዎ ከሎ ሓንቲ ፅብቕቲ ኣናሊሲስ ከስምዑ ኣብ ቀርኒ ኣፍሪካ ፖለቲካዊ ዲፕሎማስያውን ወታደራውን ለውጢ ኣሰላልፋታት ተስዒቦም ኣለው ሃገራት እቲ ዞባ ነቲ ግጭትን ምስኡ ተተሓሒዙ ዝመፅእ ለውጥታትን ንምግጣም ብኸመይ ከም ዝሕዞ ከሰላስላ ደሪኽዎን ይርከብ ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ዝቕፅል ዘሎ ወጥሪ ከም ኢትዮጵያ ኤርትራ ሶማልያ ሱዳን ጅቡትን ኬንያን ዝኣመሰለ ሃገራት ነቲ ኩነታት ክጥቀማሉ ወይ ድማ ንዝመፅእ ለውጢ ንምምካት ፃዕርታት ይገብራ ኣለዋ እስራኤል ነታ ናፅነታ ዝኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦ ሃገርነት ከምኡውን ጉዳይ ናይታ ኣብቲ ዞባ ዘለዋ ፅልዋ እተስፍሕ ዘላ ቱርኪ ሃገራት ኣማራፅታት ክሪኣ ገይርዎን እዩ ስዑድ ዓረብ ቱርክን ግብፅን ብሓደ ክስለፋን ከለዋ ኢማራትን እስራኤልን ድማ ብኣንጻሩ ቆይመን ኣለዋ ገለ ካብ ሃገራት ቀርኒ ኣፍሪካ ናብ ሓደ ካብዞም ክልተ ሰላልፋታት ከም ዝውግና ብንጹር ገሊፀን ገሊአን ድማ ናብ ሓደ ዝዛዘወ ኣረኣያ እኳ እንተለወን ብግልፂ ካብ ምግላፅ ግን ተጠንቂቐን ይረኣያ ኢትዮጵያ ካብ ኢማራት ዓረብን ስዑድ ዓረብን ብወግዒ መርገፂኣ ከይተፍልጥ ጥንቃቐ እኳ እንተገብረት ናይ ቀረባ መሓዛ ኣቡዳቢ ኮይና ግን ትቕፅለላ ፀብፃባት ማዕኸናት ዜና ከም ዝሕብርዎ ሕቡራት ኢማራት ዓረብ ነቲ ምስ ሰራዊት ሱዳን ዝዋጋእ ዘሎ ዳዕመ ሰሪዕ ኣፅዋር ክተጓርተሉ ኣብ ዝፀንሐት መስመራት ሶማልያን ምብራቃዊ ሊብያን መሰናኽላት ክገጥማ ፀኒሑ ስለ ዝኾነ ኢማራት ኣፅዋር ናብቶም ዕጡቓት ንምስጋር ኣብ ኢትዮጵያ ዝያዳ ክትምርኮስ ከም ዝገብራ ፀብፃባት የመልክቱ ሮይተርስ ኣብ ዝሓለፈ ሰሙን ኣብ ኢትዮጵያ ብሕቡራት ኢማራት ዓረብ ዝምወል ሚስጥራዊ ማዓስከር ወተሃደራዊ ተዓሊም ዳዕመ ሰሪዕ ኣብ ክልል ቤንሻንጉል ጉሙዝ ከም ዝሃነፀት ዝገልፅ ፀብፃብ ኣውፅኡ ነይሩ እቲ ፀብፃብ ምስ ወፀ ድሕሪ ሒደት መዓልታት በዓል መዚ መራኸቢ ብዙሃን ኢትዮጵያ ፍቓድ ናይቶም ኣብ ዋዕላ ሕብረት ኣፍሪካ ክፅብፅቡ ዝነበሮም ጋዜጠኛታት ሮይተርስ ሰሪዙ ፍቓድ ስራሕ ካልኦት ሪፖርተራት እውን ኣይሐደሰን ሕቡራት ኢማራት ዓረብ ንማዓስከር ዳዕመ ሰሪዕ ኣብ ኢትዮጵያ ምወላ ምግባራን ኣብ ኩናት ሓድሕድ ሱዳን ኢዳ ምእታዋን ንዝቐረበላ ክሲ ብተደጋጋሚ ነፂጋቶ ኢትዮጵያ ንዳዕመ ሰሪዕ ሓገዝ ትገብረላ ዝብል ክሲ ብሰበስልጣን ሱዳን ቀሪቡላ ነይሩ መንግስቲ ኢትዮጵያ ዕጡቓት ዳዕመ ሰሪዕን መሻርክቶምን ኦኬ ከም ትሪእዎ ዘለኹም እቲ ኣላያንስ ንነዊሕ እዋን ክንዛረበሉን ከነብለሉን ፀናሕና ጉዳይ ኮይኑ ሕጂ ድማ ናበይ ገፁ ይኸይድ ኣሎ ብፍላይ መብርሂ ክንበኩም ኣብዚ ዳዕመ ሰሪዕ ለንቀነ ሓደ መፅናዕቲ እዚ ደ ሰንትሪ ዝብል ዘውፅኦ መፅናዕቲ እዚ ናይ ዳዕመ ሰሪዕ መራሒ ከም ትሪእዎ ዘለኹም ኣብ ዱባይ ብዙሕ ፕሮፐርቲስ ከም ዘለዎ ረኺቦም ኣለው እዚ ድማ ኣገይን ኣብ ኢማራት ይቕመጥ ጥራይ ዘይኮነሲ እቲ ገንዘብ ብውግን ዕግርግርን ዘምፅኦ ዘሎ ኣብ ኢማራት ኢንቨስቲ ይገብሮ ከም ዘለዎን ፅቡቕ ዝኾነ ረብሓ ሒዙ ከም ዘሎ ዝገልፅ ሓበሬታ ይወፅኡ ዘሎ እዚ ድማ ኣገይን ክንምንታይ እቲ ዳዕመ ሰሪዕ ምስ ኢማራት ዝተተኣሳሰረ ምዃኑ ዝገልፅን ዘነፅርን ወፅኡ ኣሎ ካብዚ ብዘይፍለ ድማ ካልእ ንሱ ዝተሓሓዝ ሓደ ኣገዳሲ ሓበሬታን ወፅኡ ኣሎ ሴኪሪቲ ካውንስል ወይ እውን ዩኤን ሕጂ እውን ኣብ ዝሓለፈ ኣሜሪካ ንሰለስተ ኣባላት ናይ ዳዕመ ሰሪዕ መራሕቲ ናይ ዳዕመ ሰሪዕ እገዳ ኣውሪዶም ነይሮም ንብል ነርና ሕጂ ድማ እቲ ዩኤን ሴኪሪቲ ካውንስል ድማ ካልኦት 4 ኮማንደራት ሓዉ ንሕሜት ዝርከቦም እገዳ ኣቐሚጡሎም ኣሎ ስለዚ እዚ እውን ነፍሱ ዝኸኣለ ኣገዳሲ ስጉምቲ ኮይኑ ኣሎ ማለት እዩ ስለዚ በቲ ንሪኦ ዘለና ኩነታት እቲ ነገር እናበሰለን ነፀረን ይመፅእ ኣሎ እዚ ኸ እንታይ ዝፈጥር ዘሎ እቲ ኢማራት ኣብቲ ጉዳይ እቲ ትገብሮ ዘላ ኩነታት ሞር ነቲ ዳዕመ ሰሪዕ ብሴኪሪቲ ካውንስል ይኹን ብካልኦት ኤጀንሲታት ፀቕጢ እናመፆ ይመፅእ ኣሎ ሓቂ ድማ ናብ ምግሃት ገፁ ይቐርብ ኣሎ ከምዚ ኢሉ እናሃለወ ሓንቲ ኣገዳሲት ምዕባለ ድማ ኣላ Its eastern border with Sudan following violence linked to its neighbours' civil war. Fighting between Sudan's army and the paramilitary rapid support forces in the border town of Altina has killed 5 Chadian soldiers over the weekend. The government says the move is necessary to protect its citizens and prevent the conflict from spreading. Chad says the border will remain closed until further notice. Sudan's army says the rapid support forces have conducted drone strikes targeting civilian areas in the city of El Obeid. ከም ንሪኦ ዘለና ኣብዚ እውን እንተኾነ ኣብ መንጎ ጫድን ሱዳንን ዘሎ ሽግር ድማ ኣሎ እቲ ዳዕመ ሰሪዕ ዝበሃል ድማ ነቲ ብሰራዊት ናይ ጫድ እውን ሽግር ክፈጥር ጀሚሩ ኣሎ ውፅኢት ናይዚ ዝግበር ዘሎ ድማ መንግስቲ ናይ ጫድ ምስ መንግስቲ ሱዳን እውን ክሰርሕ ከም ዝኽእል ዝገልፅ እዩ ስለዚ ናይ ሊብያ መንገዲ ንምዕፃው ብዙሕ ፃዕሪ ኣብ ዝግበረሉ ዘሎ ብጫድ ድማ ተኽእሎታት ናይ ምዕፃው ከጋጥመሉ ኣብ ዝኽእል ኩነታት ዘለወሉ እቲ እንኮ ንኢማራት ከተርፋ ዝኽእል ነዚ ናይ ሂወት ናይ ዳዕመ ሰሪዕ ንምንዋሕ
ክተርፋ ዝኽእል ዕድል እንተሎ ብመንገዲ ናይ ብልፅግናን ኢትዮጵያን ጥራይ ክኸውን ዝኽእል ስለዚ እዚ ዳርጋ ዝበዝሐ ሰብ ተረዳዲኡሉ ዘሎ ኣርእስቲ ኢና ንርኢ ዘለና very very interesting time ኩሉ ሰብ ድማ ኣስተውዒሉ ክሪኦ ዘለዎ ኩነታት እዩ እዚ ኣብዚ እውን ክትሰምዕዎ ትኽእሉ ኢኹም ክዳነ ኢልዎ ነይሩ እቲ ኩናት ዘይተርፍ ስለ ዝኾነ ኢሚነንት ስለ ዝኾነ ለኣኽቱ እውን ስለ ዘለዋ ከምኒ ኢምረት ዝበላ ደው ስለ ዘየብሎ ተኣዚዙ ስለ ዝኾነ ኣብቲ መግለፅና ጠቂስና ኢና RSF ዝበሃል ሓይሊ ኣብ ጫፍ ናይ ጥፋእ ስለ ዘሎ ንሱ ክፈኽሰሉ ምእንታ ብዙ ይሓውወሎ ተባሂሉ ትእዛዝ ተዋሂብዎ ኣሎ ሰብኣይ እዚ ተለኣኺ ሰብኣይ እዩ ስለዚ ሓውን የምፅእ ኣለና ኣብዚ ተንለኣኽቱ ደው ብል እንተኢለና ጥራሕ እቲ ኩናት ደው ዝብል እዩ ኣጀንዳ ንዛረቦ ዘለና ንሕና ነውግዕ ዘለና ሓፍ ዝበለ ጉዳይና ነውግዕ ዘለና እዞም ኣብዚ ዘለዉ ናይ ኣብዪ ተጋሩ ህዝቢ ኣደናጊሮም ንመጥቃዕቲ ክዳሉ ኩናት ይስሕጥር ኣለዎ እዮም ዝብሉ ባዕሎም ክኦም ሰራዊት ናብዚ ኪድኡ ተናባሉ ዝደፍእዎ ዘለዉ ናይ ትግራይ ሰራዊት ሰብ ኣብሪሙ እዩ እኒሄ ተረዲኻ ዶ ንሕናስ ልዕሊ 1 ሚልዮን ተፈናቐልቲ ሓዚልና ዘለና እንታይ ዝበሃል ጀስቲፊኬሽን ትግራይ ኩናት ዝናፍቕ ዝኾነ ሰብ የለን ባይዘወ ኣብ ኣርሚ እቲ መረዳእታ ናይቲ ኩናት ብየማንን ፀጋምን ሓደ ዓይነት መደምደምታ ይበፅሕ ዘሎ ነቲ ኩናት መን ይደፍኦ ከም ዘሎ ናበይ ይኸይድ ከም ዘሎ ንመለስ ኣብቲ ናይ ቀርኒ ኣፍሪካ ንእሽተይ ክውስኸልኩም እየ ቱርኪ ረሲፕ ታይፕ ኤርዶዋን ንወግዓዊ ዑደት ኣዲስ ኣበባ ኣትዩ እቲ ዑደት ኢትዮጵያ ናብ ኢማራትን እስራኤልን ዝያዳ ከይትፅጋዕ ዝግበር ፈተነ ተባሂሉ ይተረኣዩ ኢትዮጵያ ዛጊድ ኣብቲ እስራኤል ንሶማሊላንድ ዝሃበቶ ኣፍልጦ ምርገፂኣ ብንጹር ኣይገለጸትን ይኹን እምበር ከም ኣምሳያ ስምምዕ ወደብ ንሶማሊላንድ ኣፍልጦ ክትህብ ምስ ሃርጌሳ ስምምዕ ከም ዝፈረመት ኣብ ግምት ብምእታው ናብ እስራኤልን ሶማሊላንድን ክትፅጋዕ ተኽእል ኣሎ ኢትዮጵያ ኣፍ ደገ ባሕሪ ክህልዋ ምድለያ ምስ ኤርትራ ዘለዋ ውጥሪ ክጋደድ ገይሩ እዩ እቲ ምስ ሶማሊላንድ ዝገበረቶ ስምምዕ ልዑል ዲፕሎማስያዊ ፀቕጢ ስለ ዘስዓበ ነቲ ጉዳይ ካብ ምድፋእ ሰገጥ ክትብል ተገዲዳ ንኢትዮጵያን ሶማልያን ዝሸምገለ ፕረዚደንት ቱርኪ ኤርዶዋን እስራኤል ንሃርጌሳ ኣፍልጦ ምሃባ ንሶማሊላንድ ይኹን ቀርኒ ኣፍሪቃ ዝኾነ ይኹን ረብሓ ከም ዘይህልዎ ኣብ ኣዲስ ኣበባ ኣብ ዘካየዶ ዑደት ገሊጹ እስራኤል ንሶማሊላንድ ኣፍልጦ ምሃባ ወግዓዊ ዝገበረትሉ ኢትዮጵያን ሶማልያን ኣብ ጉዳይ ኣፍ ደገ ባሕሪ ከካይዶ ዝተሰማምዓሉ ዘተ ኣብ ዝተጓተተሉ እዋን እዩ እዚ ሃንደበታዊ ስጉምቲ እስራኤል ንኢትዮጵያ ዝያዳ ኣማራፅታት ሂብዋ ኣሎ ኣብዚ ግዜ እዚ ኢትዮጵያ ኣማራፂ ኣፍ ደገ ባሕሪ ካብ ሶማልያ ገጢምዋ ኣሎ ወይ ድማ ምስ ሶማሊላንድ ዝገበረቶ ስምምዕ ዳግማይ ከተበራብሮ ትኽእል እያ ኢትዮጵያ ኣብዚ እዋን እዚ ነቲ ጉዳይ እዚ እንተተልዕሎ ዘጋጥማ ፀቕጢ ካብቲ ዝሓለፈ ክውሕድ ተኽእሎ ኣሎ እንተኾነ ኢትዮጵያ ዛጊት ዘለዋ ኣማራፅታት ክፉት ክትገብሮ ዝመረፀት ትመስል ኢትዮጵያ ምስታ ዝምድና ምስ ኤርትራ ክልሕልሕ ዝጸንሐ ኢማራት ዓረብ ጥቡቕ ርክብ ክትገብር ከላ ኣስመራ ድማ ምስቲ ካልእ ወገን ክትስለፍ ገይርዋ ኣሎ ኤርትራ ነዚ ሕርያ ዝወሰደት ሃገራት ማእኸላይ ምብራቕ ኣብ መንጎን ዝጸንሐ ዝምድና ቅድሚ ምኽራሩ እዩ ፕረዚደንት ኢሳያስ ኣፈወርቂ ኣብ ጥረብ ዘካየዱ ቃለ ምሕትት ኢትዮጵያ ተልዕሎ ዘላ ሕቶ ኣፍ ደገ ባሕርን ዋንነት ወደብ ዓሰብን ብድፊት ኢማራት ዓረብ ምዃኑ ከሲሱ ነይሩ ኢማራት ዓረብ ንኢትዮጵያን ካልኦት ጎረባብቲ ሃገራትን ተጠቒማ ኣብ ሱዳን ኢዳ ተእቱ ከም ዘላ እውን ከሲሱ ኤርትራ ምስ ግብፂ ይኹን ማሓዛ ስዑድ ዓረብ ዘለዋ ዝምድና ክትሐይል ሓጊዝዋ ኣብ ዝሓለፈ ወርሕ መራሕትን ሰበስልጣንን ሰለስቴን ሃገራት ኣብ ሪያድ ካይሮን ኣስመራን ተረኺቦም ብዛዕባ ፀጥታ ከም ንሪኦ ዘለና እቲ ምንቅስቓሳት ካብ ግዜ ናብ ግዜ እናረሰነን ናዓበየን ዝኸደሉ ዘሎ ግዜ ኢና ዘለና ሓደ ነገር ጥራይ ክበርሃካ ዝኽእል እቲ ኣላየንስስ ብዓብዩ ነቲ ዞባና ብዙሕ ብድሆ ክፈጥር ዝኽእል ምዃኑ ምርዳይ የድሊ ከምታ ኣቐድም ኣቢልና ዝበልናዮ እስራኤል ዝኣተወቶ ቦታ ድማ ቀሲኑ ክነብር ኣይክእልን እዩ ናይ ብሓቂ ከተሓሳስበካ ዝኽእል ኩነታት እዩ እስራኤል ኣብዚ ቦታ እዚ መፅያ ኣብዚ ከባቢ እዚ ክትፃወት ምጅማራ ኢትስ ጎይንግ ቱ ቢ ዲፊካልት ሲቹዌሽን ኣቕሊልካ ክረአ ኣናኢስካ ክረአ ዝኽእል ዝኾነ ነገር የብሉን this is going to be as serious as anything እስራኤል ዘለዎ ምናልባት እዚ ናይ ኢራን ዳይናሚክስ ርኢኻ ድሕሪኡ ናብቲ ከባቢና ክትገብሮ ትኽእል እዚ ሕጂ ኣንቂልዎ ዘሎ ኣብ ናይ ነትንያሁ ወይ ናይ እስራኤል ሳይኮሎጂ እንታይ ዝብል ዘረባ ይስማዕ ኣሎ ወይ ኣብቲ ናቶም ፎሬን ፖሊሲ እስራኤል ካብ ኣሜሪካ ካብ ኤሮፓ ክትፍንተት ትደልላ እዩ ዝበሃል እዚ ከዓ ተፀላእነት ናታ ኣብ ኤሮፓን ኣሜሪካን ይርእይዎ ኣለዉ ስለዚ ኣብ ልዕሊኡ ድማ ቁጠባ ናይ ዓለም ናብ ኤስያ ገፁ ፒቨት ይገብር ስለ ዘሎ ይቕየር ስለ ዘሎ ናይ ግዲ ናብ ኤስያ ገፅና ክንከይድ ኢና ሞር ፅምዶ ምስ ኤስያ ምስ ህንዲ ድዩ ምስ ኢንዶኔዝያ ድዩ ምስ ካልኦት ክገብሩ መደባት ከም ዘለዎም ይዝንገር ምስ ኢንዶኔዝያ እኳ ይብልኒ ምክንያቱ ምስ ናይ ቀዛ ኩነታት ፀገም ስለ ዘሎ ግን ናብ ኤስያ ገፆም ዝያዳ ኣተኩሮ ክገብሩ እዮም ቀንዲ ዕላማ ናቶም ድማ ናብ ኤስያ ክገብሩ እዮም ኣይገብሩን ካልእ ኣርስቲ ኮይኑ ኣብ ሶማሊላንድ ስትራቴጂካዊ ፕሬዘንስ
ፓወር ፕሮጀክሽን ናቶም ኣብዚ ቦታ እዚ ክኸውን እዩ ኣብ ሶማሊላንድ ክገብርዎ ዝኽእሉ ድማ ንኢትዮጵያ እንተተቆፃፂርካ ብንግዲ ድዩ ሰራዊት ክትሕዝ ድዩ ንኩሉ ነገር እቲ ብዝሕዝቢ ዘለዎ ሃገር ንዑ ኣብ ኢድካ ክትእቱ እንድሕር ኺልካ ኣገዳሲ ክኸውን ብናቶም ካልኩሌሽን ኢትዮጵያ ብልፅግና ማለት እዩ ራሽናል እንተዝኸውን ነይሩ ኖርማል ዝሓስብ ስርዓት ዝኸውን ነይሩ ካብ ቱርክን እስራኤልን መን ይሕሾ እንድሕር ኢልካ ኣብ ቁጠባ ናይ ኢትዮጵያ ትዛዓበየ ኢንቨስተር ናይ ወፃኢ ኢንቨስተር ፎሬን ዳይሬክት ኢንቨስትመንት ካበይ ድመፅእ እንድሕርኩም ቻይና እዩ መበል ካልኣይ ቱርኪ እዩ እስራኤል ኣይኮነን እስራኤል የለን ኣብቲ ሊስታ እውን ስለዚ ዓብይ ናይ ቁጠባ ምንጪ ወይ እውን ኮኦፕሬሽን ምስ ዝገብር ብቁጠባ ደረጃ ቱርኪ እዩ እዚ ምስ ቱርኪ ዝያዳ ዝምድና ክግበር እንተገቦ ምስ ከባቢኡ ምስ ሶማልያ ኣብ ደገ ባሕሪ ንምርካብ ድገለ እውን ምስ ሶማልያ ምስ ቱርኪ ዝያዳ ውፅኢት ክረክብ ምኻለ ትሕቶ ግን ኣውቲስታታት ስለ ዘለዎ ኣብይ ኣሕመድ ባዕሉ ጥራይ ክገብሮ ዝኽእል ባዕሉ ጥራይ ክውስኖ ዝኽእል ነገር ከም ዘይብሉ ኣስተቢልካ እንተሪኢኻ ድማ እዚ ሕጂ ንሪኦ ዘለና ኩነታት የጋጥም ማለት እዩ ናብቲ ናይ ዞባና ኩነታት እናተመለስና ክምለስ ከድና ክንከይድ ስለ ዝኾነ ሕጂ መጀመርያ ብመን ክጅምረልኩም እየ መሲልኩም በዚ ናይ ልንቀነ ዘሎ ኩነታት ክንጅምር ኢና እዚ ናይ ትግራይ ዝበሃል ዘሎ እንታይ ዘጋጥም ዘሎ እዚ ናይ ምዕራብ ትግራይ ነዚ ናይ ፀለምቲ ገለ መለ ኣጋጢሙ ዘሎ ማለት እዩ እና ተተሓሒዙ ቤት ምክሪ ፌደሬሽን ኢትዮጵያ ኣብ ልዕሊ ናይ ትግራይ ግዝኣታት ዝሓለፈ ውሳነ ነይሩ ምስ መረፃ ተሓሒዙ እዞም ደቡብ ትግራይን ምዕራብ ትግራይን ናብ ኢትዮጵያ ዘካለል ማለት እዩ ስለዚ ምስ ተመረፃ ማለት እዩ እዚ እንታይ ማለት እዩ ውሳነ እዚ ንምንታይ እዩ ከምዚ ኮይኑ ቅድም ክብል ቦርድ መረፃ ኢትዮጵያ ኣውፂዎ ነበረ ክልል ትግራይ እቶም ናቁጣታት ናብ ክልል ትግራይ ከም ዝጠቃለሉ እዩ ነይሩ ሕዚ ግን ሃንደበት ድማ ተመሊሱ ውሳነ ንሱ ገልቢጡ ናብ ኢትዮጵያ ዝገበረሉ ኸይድ ኣሎ እሞ ኣብዚ መዳይ እዚ ታይቱ ውሳነ ንሱ ሕዚ ንምንታይ መፅኡ ባህጊ ኣብይ ኣሕመድ እንታይ እዩ ዝደሊ ዘሎ ዝብል ነገር ንርአሞ ከመይ ገምጊም ከሳ ንዓይ ሓድሽ ነገር የብሉን ቅድም ኢሉ ኣብ ትግራይ ነቢልዎን ነይሩ ዝተባሃለ እውን ስውን ስልቲ ኣብ ኬንዳ ኮይኑ ንክመርፅ ዘግድድ ሕጊ የለን ቅድሚ ሕዚ እውን ተባሂሉ ዝነበረ ኣብ ኬንዳ ኮይኑ ንክመርፅ እዩ ኣብ ትግራይ ክበሃል ማለት እዩ እሱ እውን ልክዕ ይነበረ ቅቡል ኣይኮነን ከም ውልቀ ሰብ ይቕበሎን ከም ውድ እውን ይተቐበልናዮ እዚ ስትሮንግሊ ተቃዊምና ኢና ወላት ናይ መጀመርያ እውን ማለት እዩ እቲ ናይ ሕዚ ከዓ ግልፂ እዩ ኣነ ዝርደኒ ፌደሬሽን ምክር ቤት ናይ ኢትዮጵያ ዝኾነ ናይ ትግራይ ጉዳይ ክውድእ ሕጋውነት የብሉን ምክንያቱ ተጋሩ የለና ብመሰረቱ ማለት እዩ ካልኣይ ከምዚ ዓይነት ውሳነ ክውስኑ ስልጣን የብሉን ቤት ምክሪ ፌደሬሽን እዚ ካበየናይ ስከለተን ሕገ መንግስቲ እንተኺልካ ካበየናይ ይኸይድ ተፈለጠ ጉዳይ ማለት እዩ ኩሎም ስቴፓት ተጠፊኦም ናይ ባዕሉ ውሳነ ይብሎ ፌደሬሽን ምክር ቤት ዝወ ዘሎ ውሳነ ግን ናይ ዝኾነ ኣካል እንተይኮነሲ ካሊእ ትካል ኣይኮነን እሱ ናይ ኣብይ ኣሕመድ ትካል እዩ ኣብይ ኣሕመድ ከም ዝነገረና ሲ ናተይ ዘረባ ናይ ኢትዮጵያ ፌርማ እዩ ኢልና እዩ ኣብይ ኣሕመድ ሰው መሬቱን ለማስመለስ በህጋዊ መንገድ አልቻልኩም ካለ በፕሪቶሪያው ስምምነት መሰረት መፈጸም አልቻለም ካለ እና በጊዜ ሂደት እንደዚሁ ሰላም ፈላጊ ሆኖ ህዝቡ ሰላም እንፈልጋለን እያለ ባለበት ሌላው አካል ደግሞ መሬቱ ከትግራይ ውጭ እንደሆነ አውጆ በዚህ የሚቀጥል እቀጥላለሁ ካለ ማንኛውም ፎርም የትግል ፎርም ተቀባይነት ያለው ትግል ነው የሚሆነው ማለት ነው ከም ትሪቦ ዘለኹም ኣብይ ኣሕመድ ኩሉ ግዜ ታገይምናቱ ንኹላቶም ወላ ኣብ ካልእ ክሰምሩ ዘይክእሉ ዝነበሩ ኣብ ሓደ ዘስምር ዓሻ መራሒ ዝብልዎ በዚ እዩ ስለዚ ኣብ ፖለቲካዊ መፍትሒ ዶ ዲስካሽን ዶ ገለዶ መንዶ ክስቶ ዶ ዝብሉ ዝነበሩ ሓይልታት ሎሚ ብልፅግና ማስክ ቀሊዑ ምስ መፅኦም እንታይ ክብሉ ጀሚሮም ኣለዉ well we have no option ስለዚ ንትግራይ ግዛኣታዊ በቲ ሕገ መንግስቲ ዝበሃል ዘሎ ግዛኣታዊ ሓድነትና ክትሕልውና ዘይትኽእሉ ተኮይንኩም ወይ እውን እቲ ተሪቶሪ ናይ ትግራይ ክሕልዎ ዘይክእል ተኮይኑ ደን ኩሉ ዓይነት ቃልሲ ቅቡል ይብሉ ኣለዉ ያ that's exactly what is happening ተቀደም እውን ከምኡ ነይሩ ሕጂ ግን እዚኣቶም ነቲ ናይ ቃልሲ ናይ ትግራይ እንቅፋት ኮይኖም ዝነበሩ ንኩላቶም ኣብ ሓደ መስመር ዘምፅኦም ዘሎ ባዕሉ እቲ ብልፅግና ኣቢዩ ማለት እዩ ኣነ ሓንቲ ትገርመኒ ኣብዚያ ፅምሖ ነዚያ መርስማዓያ ቅድም
ሰብ ስልጣን ዝነበሩ ምስ ቀዳም ስር ኣብይ ኣሕመድ ገዲፎም ምስ ፕረዚደንት ኢሳያስ ኣፈወርቂ ክዝትዩ ሉሉይ ፖለቲከኛ መሓሪ ዮሃንስ ፀዊዑ ንጀነራል ጻድቃን ጌታቸው ረዳን ዘነጻጸረ ጽሑፍ ዘቕረበ ኣብ ፖለቲካ ትግራይ ሉሉይ ስም ዝነበሮ መንእሰይ መሃሪ ዮሃንስ ንትግራይ መራሕቲ ዝነበሩ ኣብዚ ሕጂ እዋን ኣብ ጎኒ ሰልፊ ብልጽግና ኮይኖም ነገራት ዝሓውሱ ዘለዉ ዝበሎም ካብ ጌጎኦም ክእረሙ ይግባእ ኢሉ መሬት ራያ ከባቢታት ጸለምትን ወልቃይትን ንብልጽግና ወገናት ተሓሊፎም ሂቦም ዝበሎም ነቶም ሰብ ስልጣን ነበር ሕጂ ኣቐዲሞም ኣሕሊፎም ዝሃብዎ መሬት ብናይ ፌደራል ቤት ምኽሪ ካብ ትግራይ ወጻኢ ክመሓደር ተወሲኑሎ እሞ እዚ ከዓ ሰማዕ ከም ዘይብሎም ዝሕብር ኢሉ ኤርትራ ክትውረር ምስ ናይ ብልጽግና ሓይሊ ክሰርሑ ካብ ፈለማኡ ዝወሰኑ ምዃኖም ኣብ ናይ 60 ኣኼባ እውን ገና ኣብ ግዜ ውግእ ምስ ብልጽግና ተሰማሚዖም ብረቶም ኣንጻር ኤርትራ ከቕንዑ ዝወሰኑ ሰባት ምንባሮም ዝሕበር እቲ ጽሑፍ ሕጂ እውን እንተኾነ ከምቲ ምስ ካታሊኦም ዝኾነ ክብሪ ዘሂቦም ዝበሎ ውድብ ብልጽግና ምዝራብ ካብ ከኣሉ ምስ መንግስቲ ኤርትራ ጽምዶ ዝበሃል ምስ ኤርትራ ዝግበር ነበረ ወደኽደኽ ናብ ዝለዓለ ደረጃ በፂሑ እዚ ናይ ኤርትራ ወታደራትን ናይ ትግራይ ወታደራትን ብሓደ ኣኼባ ዝገብርሉ ብሓደ ኦሪንቴሽን ዝወስድሉ ብሓደ ናይ ስራሕ መደብ ዝወፅሉ ኩነታት ተፈጢሩ ከም ዘሎ ዝሰምዕ ምስቶም ጽምዶ እውን ምስቶም ናይ ኣምሓራ ፋኖ እውን ያው መቐለ እናተመላለሱ ምናልባት እውን ካብኡን ላዕሉን ናኸዱ ብሓደ ኮይኖም ይንቀሳቐሱ ከም ዘሎ ይሰምዕ እየ ሓደ እዚ ፀረ ከም ትሪእዎ ዘለኹም እዛ ቪድዮ እንተሪኢኹማ ሓደ ሰብ ይሰይድለይ ጌታቸው ረዳ ናይ ሕጂ ሞይኡ ማለት እዩ ዝቕፅል ሞይኡ እንታይ ክኸውን ከም ዝኽእል ከም ትሪእዎ ዘለኹም ናይ ኣብይ ኣሕመድ ጫማ ወይ እውን ርስሓት ምውልዋልን ምፅራግን እዩ ኮይኑ ዘሎ ግን ካብኡ ድማ እቲ ዝገደደ ዝብልዎ ዘሎ ወይ እውን እቲ ዝሓመቐ ዝብልዎ ዘሎ መብዛሕትኦም እዚ ጻድቃን ዝበሃል ሰብ እዩ ኣደኖ እንታይ እዩ እቲ ፀገም ናቱ እዚ ሰብ እዚ ክርዳእኒ ከኣለን ኣብ ልዕሊ ኤርትራ ይኹን ኣብ ልዕሊ እዚ ህዝቢ ክልቲኡ ህዝብታት ማለት እዩ እንታይ ዓይነት ቂምታ እዩ ዘለዎ ነዚ ህዝቢ እዚ ፈፂሙ ብሓደ ክሰርሕ ዘይደልዮ ብልጽግና ንዝገበራ ኮንዲሽን ድማ ክሽፍነሉን መጋበርያ ኮይኑ ነቲ ናቱ ፕላን ንኸሳልጥ ኩሉ ግዜ ንቕድሚት ዝደፍእ ምዃኑ እዩ እቲ ዘገርም እቲ ብልጽግና ዝገብሮ ዘሎ ጥሕሰታት መወዳእታ የብሎምን ኩሉ ዓይነት ጥሕሰትን ፀገምን ብፍላይ ኣብ ልዕሊ ትግራይ ዝገብሮ ዘሎ ድማ ርዱእ ዝኾነ ነገር ናኾነ እዩ ዝመፅእ ዘሎ ግን በተደጋጋሚ ኣብዚኣ እውን ሓንቲ ተዘሪባ ነይራ ነዚ ሕጂ ዘጋጥም ዘሎ እንግዲህ ከዚህም በፊት እንደተናገርኩት የትግራይና የአማራ አካባቢ ድንበር ላይ ያለው ጉዳይ የአብይ ቀበረው ታይም ቦምብ ነው ብዬ በተደጋጋሚ ስናገር ነበር እሱንን በተመለከተና ከሱ ጋር የተያያዘ የአማራና የትግራይ ትብብር ከዚህ አንጻር ምን ብሓፈሻ እንታይ ዝብል ዶክተር መልኪሳ ኣብይ ኣሕመድ ኣብ መንጎ ኣምሓሩን ተጋሩን ነዘን ዘከራኽራ ቦታታት ከም ታይም ቦምብ ገይሩ ተጠቂሙለን ዘሎ ልክዕ ፈንጂ ናይ ብሰዓ ዝትኮስ ፈንጂ ወይ ካብ ርሑቅ ክትኩሶ ትኽእል ፈንጂ ትቐብር እሞ ፀላኢኻ ክንቀሳቐስ ትርዮ ኣብታ ተድልየካ ዕላማ ድማ ጠዊዕካ ትትኩሳ ማለት እዩ ነቲ ፀላኢኻ ንኽትሃርም እዚኣተን ድማ ብናይ ኣብይ ኣተሓሳስባ ታይም ቦምብ እየን ነይረን ተዳልየናሉ ዝነበራ ዕላማ ድማ ኣብ ግዜኡ እናበፃ ይፍንጀራ ኣለዋ እቲ ኩነታት ድማ ነዚ ዝመስል እቲ ኣብ ሰሜን ዘሎ ህዝቢ ድማ ምናልባት ናይ ጻድቃን በዚኣ ጌርኩም ክትውድእዎ ትኽእሉ መወዳእታ ስለ ዘይብሉ እቲ ዘረባናቱ ክሳዕ ክንደይ ኤክስፖዝድ ኮይኑ ከም ዘሎ ጻድቃን ዝበሃል በዚኣ ጥራይ ይወድእዎ ብዘሙኑ ማለት እዩ ሓደ ዝኸፍአን ኮይንና ዘለካ ማስተር ማይንድ ናይ ብሙሉ ዓይነት ፀገም ኮይንና ዘሎ ኣብ ዕለት ወዳውታት እውን ኢንፍልትሬት እናገበረ ዘሽግረና ዘሎ ሰብ ጀነራል ጻድቃን እዩ ትግራይ ክትጠፍእ ዝሰርሕ ዘሎ ቅድሚ ማንም ማለት እዩ ኣስፋ ወልደ ሚካኤል ዝበሃል ነይሩ ፌደሬሽን ናይ ኤርትራ ክፈርስ ከለሲ ካብቶም ኢትዮጵያውያን ንላዕሊ ንኽፈርስ ዝሰርሕ ሰብ ማለት እዩ ኢትዮጵያውያን ሕዚ ተወሳኺ ኩናት ይንገብር ናብ ትግራይ ጠጠው ይበል እናበሉና ኣለዉ ኩናት ዝእውዩ ተጋሩ ግን ተፈጢሮም እዙይ ናይ ባርያ ምልክት እዩ ባህሪ እዩ ሰርቫንት ድሕር ኮንካ ልዕሊ ማንም ተኣማኖ ክትከውን ትኸዶ ርሕቐት እዩ ኩሉ ርኪስካ ማለት እዩ ስብና ዝበሃል የለን ታሪክ ዝበሃል የለን ፅባሕ ብምንታይ ፅሑፈ ታሪክ ሲ ብመጨረሻ እዩ ዝንብብ 17 ዓመት ተጋዲለ ገለ ብለ ይስርሕን ወዲኻ ያደ እንታይ ጌርካ ናይ ጀነራል ጻድቃን ታሪክ ብታ መጨረሻ ብትሕዘኒ እያ ክትጅምር ንፀጋሚ ዝንበብ ከም ዓረብ እንድሕሪት ይኽለስ ብመወዳእታ ጀሚሩ እንድሕሪት ዝኸይድ እዙይ ዝርድእዎ ዘለዎ ይመስለን ተተረድእዎ እውን ጉዳይ ኣይኮነን ንሕና ግን ከም ዘይጋ ትግራይ ናትና እያ
كمان كوناي وشتن كوناي دقن صلاة خنا كل خلتك قديتناي انتناسه نبلصقنا زبها لا صناعه سرعات اسكا مጨረሻ እንኳን ካልሰና እስከ መጨረሻ ማለት ነው excellent I think እቲ ብድሆ ድመጽ ዘሎ እቲ ጸጋም ዝመጽ ዘሎ ነቲ ነገር እናነጽሮ ይመጻሎ እቲ ዝርግርግ ዝነበረ ኣብ ትግራይ መጠን እቲ ነገር እናኸረረ ዝኸይ ዘሎ መጠን እቲ ነገር እናነርሰነ ዳርጋ ናብ ኩናት ኣብ ተኣንፊትሉ ዘሎ ቦታ ኣብ ዝብጽሓሉ ዘሎ ደረጃ then እንታይ ክኸውን ናይ ግድን እቲ ኩነታት ሰብ ናቱ ዕላማ ከነጽር ክኸላሎ you cannot just ስቂልካ ክትሪዮ ይትኽልኒ ኻዚ ጉዳይ እዚ ስለዚ እንታይ ኢና ንርኢ ዘለና ኣብ ትግራይ ንጹርነት ድማ ኣዝዩ ኣገዳሲ እዩ ዕላማኻ ነጽርካ ጸላኢኻ ኣነጽርካ ምፍላጥ ኣገደስቲ እዚኣቶም ቶም ኣገደሲ ነጥብታት ክበሃሉ ዝኽእሉ እዮም but እቲ ጉዕዞ ቀሊል ክኸውን ከም ዘይኮነ ወይ እውን ብቐሊሉ ኩዳ ዝኽእል ፈተና ከም ዘይኮነ everybody knows this and ኩሉ ሰብ ድማ ክዕዘቦ ዘለዎ እዩ ብኩሉ መንገዲ ድማ ሓደ ዓይነት መልእኽቲ ድመጽ ዘሎ ነዚ ኩነታት እዚ ኣብዛ ሕጂ ዘለና መድረኽ ብፍላይ ህዝቢ ብሓደ ክጣመር ክኸላሎ ክተሓሓዝ ክኸላሎ እቲ ካልእ ዝነበረ ቅድሚ ሕጂ ዝነበረ ፀገማት ነንበይኑ ክትገብሮ ትኽእል ኢኻ ነዚያ ካባይን ላዕሊ መን ተዛሪብዋ ጀዋር እስከ ንስማዕ አንዱ ችግሩ መሰለ ነገ የሚባል ነገር የለም በጣም አቅልሎ ነው የሚያየው አለመማሩም ይሄ የማህይም ድፍረቱም ችግር ፈጥሮበታል ሎክ አሁን ኢትዮጵያ ውስጥ ያሉ ኃይሎች ተባበሩብኝ ብሎ ሁሌ ይከሳል ፋኖን ኦላን ቲፒኤልኤፍን ከዛ ደግሞ ኤርትራን ማን ያስተባበራቸው እነዚህ ኃይሎች እኮ ብዙ ለፍተው የተስማሙ ሳይሆኑ ሁሉንም ተራ በተራ ስላጠቃ የጠላቴ ጠላት ወዳጄ ነው የሚል ተገደው እኮ ነው እንዲሆኑት he actually forced them to be united አሁን አንዳንድ ፕሮፓጋንዳ ስታይ ባዳ የሱን ቃል እንጠቀም ሁለት አይነት ኃይሎች ተባብረውበታል አብይ ላይ አሁን ባንዳና ባዳ ያላቸው ደላገሪ ይጻተሉ ምክንያቱ ኩሉ እዚ ጸገም አብይ አህመድ ብጀካ ንሎሚ ናይ ጽባሕ ዝሓስብ ኣርሒቁ ስትራቴጂካዊ ውፅእ ዝኽእል ኣይኮነን እዩ ዝብል ነዞም ኩሎም ጸላእትናቱ ትማል እንታይ ንብል ነርና ንህወሓትን ሻዕብያን መን ይዓሪቕዎም መንጎኛ ኣትዩ ንዑበጃኹም ስኻትኩም ገለ ኢሉ ዝዓረቑም ኣሎ ነው ሓደ ሓይሊ ንክልትዮም ከጥፊ ኢሉ መፅዩ ሓደ ዓንጃል ዝኾነ ሓይሊ ንክልትዮም ከጥፊ ኢሉ ምስ መፀ እቶም ሰባት ንክልቴና ከጥፊ ዝኽእል ሓደ ሓይሊ ኣሎ ብሓደ ኮይና ንመክት ያ ሹር then they come together ፋኖ እንተ እስከ ሻዕብያን ህወሓትን ሲ ናይ ነዊሕ ታሪክ ዘለዎም እዮም ነዚ ገይማት ድማ ይፈልጡ ወይም ክንብል ንኽእል ኢና ፋኖን ህወሓትን ብሓደ ክሓብሩሉ ዝኽእሉ መንገዲ ዝፈጠረ ብልፅግና እዩ ዝገደደ ሸነን ፋኖን ብሓደ ክሰርሑ ከም ዝኽእሉ ዝገብር ዘሎ ብልፅግና እዩ ስለዚ አብይ አህመድ ኩሉ ነገር ዝገብረ ሕጂ ድማ እዚ ናይ ትማል ኮይኑ ሎሚ ድማ ነቶም ናብ ብልፅግና ከይዶም ዝነበሩ ወይ እውን ፋሕፋሕቲዎም ዝነበረ ኤሊት ናይ ትግራይ ድማ ኣብ ሓደ ዝክብ ዘሎ ድማ እቲ በልሕ አብይ አህመድ እዩ ስርሑ ዘበለ ኩሉ አንጻር ረብሑ እዩ ግን ይቀፅለልና ጥራይካ ትብሎ ነዚ ከምዚ ዓይነት ጌጋታት ዝፍፅም ፀላይ ደሊኻ ይርከብን እዩ ተበኒኻ ይርከብን እዩ ስለዚ ስርሑ ይቀፅል ጥራይና ክንብል ንደሊ እጂ ቁርብትለይ ኣብ ለንቀነ ኣብቲ ናይ ፖለቲካዊ ዲስኮርስ ናይ ኢትዮጵያ ዝጥቀሙሉ ዘሎ ከረየኩም ኣብዚ የአሁኑ የአባ ኤርትራን የኢትዮጵያ አካል ናት ብሎ ነው የሚያስበው? አዎ ኤርትራን የሀገር እውቅና አይሰጣትም ፓርቲው ሀገር ናት ብሎ አያምን። ስለዚህ ኤርትራ የኢትዮጵያ ራስ ናት። ያለ ኤርትራ ኢትዮጵያ ምንም ናት፣ ያለ ኢትዮጵያም ኤርትራ ምንም ናት። ስለዚህ ኢትዮጵያን ለማዳከም የተሸረበ ሴራ ነው ብሎ ስለሚያምን ግን እኮ እዚ ሓደ ፓርቲ ናይ ኢትዮጵያ ኣብዚ ምርጫታት እንድሳተፍ ዘሎ እዩ እንታይ ዝብል ዘሎ ንሕና ንኤርትራ ከም ሃገር ኣፍልጦ ይሃብና እያን ስለዚ ኤርትራ ኣካል ናይ ኢትዮጵያ ምዃና ኢና ንኣምን እዩ ዝብል ኢሃፓ ይዝበሃል ስለዚ ኣብ ምርጫ ናይ ኢትዮጵያ ድማ ይሳተፍ ኣሎ ስለዚ we talking about this ኣብዚ ግሕምጥና ኣብዚ ጎረቤት ሃገር ዘሎ ኤርትራ ብዙሕ ዳይ ትገብርና ዘላ እምበር ብዙሕ ክትንቀቐሉ ዘገድዳ ምኽንያታት ቅልቢ ዘይብሉ ምኽንያታት እዩ ዘለዋ we have many reasons ኣብዚ ኩነታት እዚ ልዕሊ ማንም ሃገር ልዕሊ ማንም ግዜ ዝያዳ ጥንቃቐ ክንገብር ምስ መን ዲስካስ ንገብር ንመን ንቐርብ ንመን ኣይንቐርብን we have to be ህዝቢ ኤርትራ ነዚ ሕጂ ዘሎ መርሕነት ምኽሪ ዝደሊ ኣይኮነን they already know the game is clear ንኹል ነገር ንጹር ነገር እዩ እዚ ዝመፅእ ዘሎ ወለዶ ድማ ወለዶ ናይ ኤርትራ ማለት እዩ ልዑል ጥንቃቐ ክገብረሎም ዝኽእል ዝግባእ ነጥብታት ግን ኣዝዮም ብዙሓት እዮም እዚኣተን ድማ ሓደ ብሓደ ነቲ ንእሽተይ ወለዶ ተፀሚምና ግዜ ወሲድና
ክንምህሮምን ከነመሓላልፈሎምን ክንክእል ኣለና እዚኣ ናይ ኩልና ስራሕ እያ መፍትሕ እዚ ናብ ኤርትራ እውን ናብ ኣምሓራ እቲ ናይ ኢትዮጵያ መንግስቲ ይኸደሎ ናብ ኤርትራ እውን የወጣውጥ ኣለዎ ትብል ነርካ ብርግፅ ናብ መንግስቲ ኢትዮጵያ ብወደብ ንምምፃእ ብዝብል ዝተፈላለዩ ምንቅስቃስ ይገብር ከም ዘሎ ይፍለጥ እዩ ሓይሊ ባሕሪ ጣይሽ ኣሎ እትማል እውን ቀዳማይ ሚኒስትር ኣብይ ፍሉይ ሓይሊ ኣብ ዘመረቀሉ መድረክ ሙሉእ ቀይሕ ባሕሪ ካብ ሶማልያ ክሳብ ምፅዋዕ ኣብኡ ኣሸበርቲ ዝከላኸል ሰራዊትና ሃኒፅና ዘለና ክብል ተዛሪቡ እዩ ሰሚዕናና ኣብዚ ጉዳይ እዚ ምስ ኤርትራ ኣላያንስ ከም መፍትሒ ሓሳብ ተምፅኦ ኢኻ ሞ ከመይ ክውንነት ዘለዎ ኢልካ ተኣምን ምስ ኤርትራ መፍትሒ ሓሳብ ክመፅእ ኢልካ ከመይ ኢልካ ከተኣምን ሕጂ ንውግዕ ዘለና ናይ ህልውና ሓደጋ ከመይ ንከላኸል እዩ ኤርትራ ትማል እንታይ ገይራ ሰራዊት ኤርትራ ትማል እንታይ ገበን ፈፂሙ ኣብኡን ተዛሪብናሉ ተሰኒዱ نو زكاتل تكالون تتعيشوا بعلم الختكالاتون تراجع ነገር እዩ ማንም ድሕት ክምልሶ ይኽእል ትጀነስ አፍተ ጀነሳይት ግንባር ቀደም ይሁን ኩሎም ብልጽግና ይሁን ናይ አምሓራፋን ይሁን ናይ ኤርትራ ሓይል ይሁን ካል ይሁን ማለት እዩ ጀነሳይት ዝፈጸሙ ገበን ዝፈጸሙ አካላት እዩ ንዚኦም ዝዓደመ ናይ ፌደራል መንግስቲ እዩ ወላ ዝዓደመ ይሁን ግን አፍተ ጀነሳይት ቀለስቲኦም ዚኣቶም ማለት እዩ ወላቶም ኣብ ናይ ህልውና ሓደጋ አምሓራውን ናይ ህልውና ናይ ሓደጋ ኣለዎም ካልኦት ናይ ሃገርነት ናይ ህልውና ሓደጋ ኣለዎም አምሓራውን ናይ ህልውና ናይ ሓደጋ ኣለዎም መጀም ንኩሉ ነገር እናሰማዕካ እናሰማዓልካ ንምኻድ ናይ መወዳእታ ክፋል በፂሐ ስለ ዘለኹ እየ ትግራይ ከም ሓደ ክስል ገይሩ ዘቕርበሉ ትግራይ ምስ ጉራብ ትትገብሮ ዘላ ርክብ ብፍላይ ካብ ምስ ናይ ኤርትራ ዘሎ ርክብ ናይ ዓብዪ ዕንቅፋትን ዓብዪ ስጋኣትን እዩ ዝብል ብተደጋጋሚ ዝውግዕሉ ኣጀንዳ እዩ ምስ መንግስቲ ኢትዮጵያ እውን ሒዝዎ ዘሎ ናይ ባሕሪ ኣክሰስ እውን ምስ ዝምልከት ማለት እዩ ካብዚ ብምጋስ ምናልባት ሓደጋ ከምቲ ዝብልካዮ ኣንቶብስ ብጂኦግራፊ እውን ዝመሳሰል ዝቀራረብን ኩነታት ስለ ዘሎ ኣብዚ መዳይ እዚ ክልቲአን ስጋኣት ኮይኑ ዝመፅእ ሓይሊ እንድሕር ሃልዩ ርክብ ናይ ክልቲኡ ዓዲ ብኸመይ መልክዕ يقصر زلوا تركب كوارز دي زلوا ويستطيع خير ديو قصر زلوا زين كاب إثيوبيا زمس حدا جاب حوار كوين كم تلقالي نايرترا هزمنا نايرترا تعدي خم عدي كم تشاينا كم السودان كم خالي عدي كهم قروت عدي كنا نرى كم نتنازل نرى كم نتعدي نرى زي سلحزولي كل بارت مخانز نورنا قواموني بارت مسكونا ون عمل فسنا ون بس زمان ناي بسرعة نبوز أقودات تراهو عدين هزمني يكون هني لأنا كوزي أنا بقص حز خبر زلوا مستحزن يوم تفتح خبر زلوا خون زلوا زول نجارات حالك شبط نجار نيابي أحمد مش كله زلافين أنا هتفناه يقول لي مش كله زلافين إحنا خلنا كل فقرين يكونه زيد فلت بداي دليت نيابي أحمد نسي دليت نيابي تناسي دليت نبصق الناس حضر تجارو ونسي هذا جاي سيفرع السودان مسعفر مسوحرة أطلع زلوا أكلات نوع ما لا دشين تفكر كديتاي سلام بفترة عني وسلام كفتر صار مغوار عندهم كون على خريبو صار مغوار صبو يوهاتنا نورمال هذا شيء مفترض تخكلي ألاس جن نايسلتي راح خون أي بقى مهاتنا كم تري وزلهم أتصمدو دريخو مستكونتات نارسنا سناسة كل سبب أرتاصمدو نهلا واحد تمخانة سلزامنة أبقى كم زرق زلوا يخاطريو that's the most interesting part الذي قدم يمان أقام زرق زنا برا كله نتاصمدو بغلت تقول كرتان أب أكثر عملنا نرجع لنا حجتنا بتواسع سجره البرهاني الغربي ترى دهني دولة حتيتني تاجرنا كتفرسم لخين زدولة له زلوا جنرال البرهان السوداني محواتي بجنزب تجزم يلي أنا قلب قال كلامك صح معلش ويا طفت أرز هاجر زي استافت إيرا بينك أم قايد زرارة بني رخي أنا خمس يمسيني بس حامد تخون كخمس يمسيني قال ملين أمونغو خلت السوداني تطينا ولا أمونغو ما أتيلي أحواتي جنك شيء يقول لهم السخاء جنزم السخاء كابسود كابجلسي سند لني خمس شيء هايله جزية خيوم اليوم دك قالوا لا دك يوحنا يوم تاريخ فلت تخون كالي دك قالوا لا دك يوحنا بجلبية باخات تجزيهم واقع له يموت له تتعلس بعالم بزردق وين وردت حتى تايم عادي وردنا ودي بقى مودعتها زي بلو وحفظة تركبي خودي بزغانه كم دليتو عبي بوليتيكا نيا قوي نزل لي ابتناي ناي بلتسقنا بانداتا دبلوم
ትሪእዎ ኣለኹም ናል ቡርሃን በቃ ኣጠንቂቑ ወይ ዝብል ዘሎ መሓዳፊቱ ዳ ናይ ቀርኒ ኣፍሪካ መሓዳሪ ዘይትኸውን ዘይትብልዎ ንስገር ሓንቲ ኣገዳሲት መልእኽቲ ወፂኣ ኣላ ብኤምባሲ ናይ ኤርትራ ብኣሜሪካ ማለት እዩ ኣቶ ብርሃነ ግብሪ ሂወት ዘውፅኣ ማለት እዩ ዕላማ ነቲ ቲቦር ናጊ ዝበሃል ዘሎ እዩ ቀፃሊ ኣብ ጉዳይ ናይ ኤርትራ ቀንዲ ኣጀንዱ ማለት እዩ ንኤርትራ ንምጥቃዕ ከምዚ ናይ ክልል ናይ ቀርኒ ኣፍሪካ ሰላም ከም ዝደሊ ኮይኑ እንዲኻ ድመፅእ ግን ነዚ ምቅላዕ ኣገዳሲ እዩ ዋላ እኳ ኣቴንሽን ክወሃቦ ኣይግባኣን ንብል እንተኾና ነግድን እዩ ክግበረሉ ብኤርትራ ደረጃ ብግለሰባት ደረጃ ከይንዛረቦ ምስ ኣማንኤል ሓደ ግዜ ኣማንኤል ቤደማርያም ዝገበራ ፖስት ሼር ገይረ ነዚ ሰብ እዚ ብፍፁም ከይንግደሰሉ ኢልና ወዲና ነርና ግን ብሃገር ደረጃ መልሲ ክወሃቦ ግን ደስ ይብለኒ ነይሩ ከም ትሪእዎ ዘለኹም እዚ ሰብ እዚ ሞራላዊ ብቅዓት ዘይብሉ ብዛዕባ ኤርትራ ክዛረብ ምዃኑ እዮም ነጊሮም ዘለዉ ብዛዕባ እቲ ዝህቦ ሓበሬታ ኩሉ ግዜ ባያስ ወገንነት ዘለዎ ኣብ ግምት ዝተመንጎሰ ዝተደገፈ ከምኡ ድማ ናይ ሎቢ ኮንትራክት ስለ ዘለዎ ሎቢ ረብሓ ስለ ዘለዎ ንሱ ነቲ ረብሑን ኣጀንድውን ኢሉ ከም ሓደ ዘይሻራዊ ኮይኑ ክፅሕፎ ዝፍትን እዩ ስለዚ ሓደ ካብቲ ዝኸስዎ ዘሎ ሰፖርት ፎር ኢትዮጵያን ኦኩፔሽን ኢትዮጵያ ኣብ ኤርትራ ኣብቲ ገባሕሪ ንክህልዋ ንጎምሸትን ይዛረብ ዘሎ ስለዚ እዚ ሰብ እዚ መንጎኛ ኣካል ኮይኑ ክዛረብ ኣይክእልን እዩ ስለዚ ትክሲ ናቱ ማለት እዩ ዩኤስ ኣምባሳደር ኣዲስ ኣበባ ናጊ ቀደም ናይ ኣሜሪካ ኣምባሳደር ኣብ ኢትዮጵያ እዩ ነይሩ ስለዚ ኣብዚ ዝገብሮ ዘሎ ድማ ቀፃሊ ብቲ ጉዳይቲ ብናይ ኣልጀርስ ስምምዕ ወይ እውን ነቲ ናይ ብይን ናይ ኢኢቢሲ ዝበሃል ዝተወደ ጉዳይ ኣብኡ እናተመለሰ ኩሉ ግዜ ሓረካት ስለ ዝገብር ሂስቶሪካል ሪቪዥኒዝም ከምኡ ድማ ንታሪክ ክነግም ዝፍትን 10 ግዜ ናይ 2000 ዓመት ዶ ናይ ጀነፍሪድ እናበለ ነዚ ሕጂ ዘሎ ኣቃውማ ከበላሹ ስለ ዝፍትን religious narrative ከምኡ ድማ the second nation to adopt Christianity is labeled as false ከምኡ ድማ ኩሉ ግዜ ንኢትዮጵያውያን ኣብቲ ፕሮፓጋንዳ ናቶም ዘሎ ከም ሓቂ ገይሩ እናተዛረበ ንኤርትራ's Red Sea coast highlighted as a gateway for Christianity and Islam into Africa ብሓፈሻ እቲ መልሲ ብትክክል ነጥቢ ብነጥቢ እዮም ዝምልስሉ ዘለዉ ኣነ ድማ ናይ ብሓቂ ተሓጒሶ ኣለኹ ስለምንታይ ክምለሰሎም ዝግብኦም ኤርትራ ኣብቲ ዲፕሎማስያዊ ዓውዲ ፅቡቅ ዝኾነ ስጉምቲ ክትገብር ኣለዋ ሓያል ዝኾነ ስራሕ ክሰርሕ ኣለዋ ክንብል ከለና ነዚኦም ቀፃሊ ነቲ ናራቲቭ ዶሚኔት ዝገብሩ ኣብ ብዙሓት መፅሄታት ከም ኤክስፐርት ዝጥቀሱ ንዓታቶም ብኮናቶም ኤክስፖዝ ምግባር ናይ ኤርትራ ተልእኾ ናይ ኤርትራ ዕላማ ናይ ኤርትራ ግዴታን እዩ ምክንያቱ ስለምንታይ ከምኡ ገይሮም ንምባል ዘይኮነ ንሕና ድማ ነቶም ከምኡ ዝገብሩ ዘለዉ ምቅላዕ መንግስቲ ኤርትራ ማለት እዩ ብግለሰባት ይግበር እንዲ ኩሉ ግዜ ግን ብመንግስቲ ኤርትራ ብመንግስቲ ደረጃ ዝግበር እዩ ተሰማዕነት ዘለዎ ግለሰባት እውን ክፅሕፉን ክገብሩን ፅቡቅ እዩ ስለዚ ነዛ ዝገበሩ ኣገና ኢልና ኣለና ብዙሕ ብዛዕባ ክግደስ ኣይደልን ያነ ነቲ ሰብቲ ዳርጋ ገለ ካብቶም ውፅኣት ፀረ ኤርትራ እዩ ናብ ፅቡቅ ዜና ምስ ንሰግር ድማ ኣልፋ ዝበሃል ሓደ ካምፓኒ ኣልፋ ኤክስፕሎሬሽን ዝበሃል ኤክስተንድስ ኣንጉሉ ኮፐር ጎልድ ፕሮፌሪ ፉትፕሪንት ዊዝ ኒው ድሪል ሂት ኢን ኤርትራያ እዚ ናይ ካልጋሪ ካምፓኒ ዝኾነ ኣብ 23 ዘውፅኦ ኣልፋ ኤክስፕሎሬሽን or the company is pleased to announce recently received a first batch of drilling results from a program of blah blah ኣብ ኤርትራስ ወርቂ ረኺቦም ከም ዘሎ ብዙሕ ቦታ ናይ ዕደና ሒዞም ዘለዉ እዮም ስለዚ ወርቂ ኣብ ዝኸበረ ደረጃ ኣብ ዘለውሉ ኣብ ኤርትራ ወርቂ ክርከብ ከሎ ንሕጎስ ንኸርዕ ኣይሆፕ ንቁጠባ ኤርትራ ንመነባብሮ ናይ ህዝቢ ኤርትራ ክቕየር ክኸውን ድማ ተስፋ ንገብር ልኹርና እዚ ህዝቢ ትሪኦ ኣለኻ ሓጎስን ደስታን እዩ ዘውዕሎ ዝፅንብሎም ዘሎ እዚ ከዓ ፃማ ናይ ዝሓለፉ ኣሕዋቱን ደቁን ውፅኢት ናቱ እዩ ዝምሉእ እዚ ዝሰብ ዝሕጎስ ዘሎ ስለዚ ብጣዕሚ የተሓጒሰ ዘለኹ ሓጎስ ዓርኪ ሕልፎት ከመይ ኣላ ዓርኪ ሕልፎት ዳሪ ነዊሕ ስትራቴጂ እኳ ትኢላ በቃ ነዊሕ ኢላ ትወፅል ትሪኦም ዘለኻቶም ከልዑት ዘሉላ ገለ ትኸይድ ፅቡቅ ብጣዕሚ ፅቡቅ እዩ ዘሎ ካብ ኩሉ ዘሐጉሰካ ኣብዚ እዚ ባሕሪ እዚ ብደም እዩ ተቃኒዩ ندم يخايو ززيم بزي كرعاني مزبلك هذا اللغو زولو دزي زمان سيز ببتارتا ندا توارار سيزي جغننتي حليفو زخبان زبوتازن ستاريخ زبوتازن زا بحرنا ኤርትራስ ኩሉ ግዜ ከማን ተዝኾን ሰብሲ ኩሉ ግዜ ከም ኢሉ ምሉ እንተ ዝኸውን እየ ዝብላነ ቢካዝ ግርማናይት ባሕሪ ከም ዘለና እዚ ብች እዚ ኣብ ብዙሕ ግዜ ምስ ፅቡቅ ወይዘር ዘለና ኩሉ ግዜ ብከምኡ ክመልኣሉ ዝኽእል እዩ ትምኒተይ ኤርትራውያን ኣብ ገምገም ባሕሪ ከምዚ ኢሎም ክሕጎሱ ከለዉ ንኤርትራውያን ደስታ ዝገብር ንፀላእትና ድማ
ዓይኖም ደም ከም ዝመልእ ዝገብር እዩ ስለዚ ናይሎ ማህርስቲ በዚ ክውዶ ይደሊ ላይክ ግበሩልና ሼር ግበሩ ርእቶኹምን ሓሳብኩምን ሃቡ እናበልኩ መዝያ ደርፊ ክገትፈኩም እየ ታንክ ዩ ቨሪ ማች كتبن وينوا معلالة شعبي حريف دي والطين شطارة انتون حانتي شعبي معي كلنا يا اصبر عيون عاد زلنا عودنا حفاشي لحد النبنا بزين سرتنا يسورانا ما يكسنا أبو دزيك عتبير زي الفلالات إريترا أمنتنا أصلا ما يكسرنا إريترا واجنا إريترا حاضرنا سمكة تمسك من فلالينا حبير لنطقة حبير لنطقة إريترا إريترا تذكر بدك